كان كل تجلس كان نفس ملس كان ساخان كل دماء ببزلي قديم كحلقة نملأت فترك أبو كل جيس عالم نمدر فتر كان ساخا كابتن تطبنا مرون كعب نبض عالم تلاقي زهلاوية زي برسن زي مرمرني زي رمن فسين الزبسر كان نصها مسكوني خاسم كون مسنكريو وقويتا من تزن احنا بارد كان ودسك كالونا زي فتح كنت تقدم مع مصابها فرقة كان أما كنا كنت مع كان أويتها تنزل من حاسم عيون أويتها زمن من الكون عند تسس عبدي وسس عبد السلام هذا عورت هذا كانت ثلاثة آخر بلوتي وارد صورت هذا وزال آدم ونقص مع نبذل تحسن من زخم تأتقبل بحاجة نزر خوص بالمكرك تعنسد نعايش على الدنيا تفعل ملسا بيت معسة تنزل وعدهن وبيتان أملاحنا بروح من السنة كائمو لأم نقس أبير يحلو مثلك مثل لأملاك كان زيت الوتنا غانا مسرت باتن عكاب البابنا عيلبنا نازبره غلنا صلمات حلنا نون أرحي كابنات كايم رزخلل كان نسخاخا نتنتفاتو فين يتسنبس قلو دخل حنكايو زيت أفك حدث كايو بتزاد كالما سحتتات أفين تتفر لخايو متو دخان توجه خايو وقويتا من تزن احنا بارد كان مسكنك كالونا قدم ساعة زنبنا تعلنا تعمخنا تعتبرنا تعمصحن زلاك يا عالم كتبت مساح اللزون هو في بحر السر من الحمد سلاج تبت الأكبر حتى حازو صانا وبخن فكان ويتان يسوع كريستوس يسلسي ويتان حبرتان وتسك عبنا ويدسك ويتان عخاكم معمق لبنان ثالثا جزي وداسي نقرب لك لنا نفس تحتازري نيشن أمام فيشل زي بلا نتم تسد زقبلا منزردهم نتام رقرق حتى توحيتم ساقي مدحني نتم يعز حلين قفعزبك على اللهم عركم منان ساركان زمسكر اللهم ننسحن مدريهم بسرك نزسوع وسمعي نمبلت كدانين زغتا مازال لنا تامرام كان امنتن قوامن فسنا بسقان حيلن كتكون تغلب تكرشان كون مرهزب وقويتا كعرفنا كل سعنا خالنا ودسنا
بوامثال منقص قابل باتنا نفلت علينا باغام فقرو دخان قويتنا يسون بومسكانا صنعتون بلباتنا نفلت علينا باغان فقرو دخان قويتنا يسوس كريستوس مسكانا زل عالم عالم بأنتي آكام وبتفكر والدكان زينا يسوس زبطوا لك سبحان أتوى إهذا العالم علم آمين زرنا يوم ملاقات እግዚአብሔር آمين ወበሽራን ቃሉ ወስሉስ አንቃሉ በእንተ ማርያም እሙን በእንተ ኩሎም ቅዱሳኑ እግዚአብሔር አምላክና ይለመንና ገጽ የብርሃንና በዓይነ ምሕረት ይጠምተና ብሰማይ ዘሎ ምሕረቱ ውደልና ኣብ ምድሪ ዘሎ መዓልቲ አንጽረና ኣተውትን ወፈርትን ነፍሲ ወከፍ ገዛ መላእክቲ ሓልወልና ካብ ቤቶም ዝወፁ ህፃውንትን መንእሰያትን ኣምላኽና ቀዲምታና ሕሩፍኻን ድልዱና ከፍ ወለዶም ሰላም ክንብሎስ ቅዱስ ቃልካ ይኹነልና ኦ እግዚአብሔር ኣምላኽናን ጐይታናን መድኃኒናን ኢየሱስ ክርስቶስ ኩሉ ኣብዛ ቤተ ክርስቲያን እያ ኩለን ኣብያተ ቤተ ክርስቲያን ዝምደብ ምድር ንኽብርኻን ንድሕነት ህዝብኻን ክኸውን ብጸጋኻ ባርኽ ኦ እግዚአብሔር ኣምላኽና ነፍሲ ባሮትካ ጸጋ ዝኣምሄኖ ብፁዕ ኣምላክ የማነ ብርሃን ጽጋሃና ኣብ ርሑቕ ገነታት ርሑቕ ቦታና ኣብርሃም ይስሐቅን ያዕቆብን ኣተሓዘንን ጓህን እህታን ዘይብሉ ቦታ ዓድፈልና ንምላእ ስድራ ቤቶም ብሎ ምስልና ዓሃደና ብቑዓት ግበረና ብምስጋና ከምዘይና ክጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ሎሚ ሃበና ንሕና ንዝበደሉና በደሎም ከም ዝሕደግናሎም በደልና ምሳና ህደገልና ኣድና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኸ ድንግል ሆይ ስጋኹን አደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ኻበ ንእሽተ ፍጥረት ኢኺ ከነርሶም ብሎ ኦ ብልተጸጋ እግዚአብሔር ምስራኺ ኦ ፍስሕቲ ደስ ይበልኪ ኃጢአትና ክሰሪየልና ንፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንና አሜን። እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ
كم بحدش كلن زحزيا بيهر أبا قويتانان مدعنان يس كرسوس نلمنا لنا نوحات زيتي سلز حلونا نمسكن لنا كاب سلماتنا برهان كاب تفاتنا بهوات كاب دنقرنا نافذ فلتات تحنا أيوم لو معالت دما بكل سلامن طعنا عنك حلونا نهزوها بحيل ملاك تحصل من لنا نزخلو قبر برخات زلو እግዚአብሔር አምላክና እዩ ወየዘር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን ሰማያት ትነብር አቡነ ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ያዕለትነ ሀበነ ንሕና ንበደልና በደሎም ከም ዝሓደግናሎም በደልና ምሳና ነገርና አድኅነና እምበር አብ ፈተና ይእትወነ መንግሥትን ኃይልን ክብርን ዘለዓለም መልካይ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድንግል ሥጋኹን ድንግል እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ሥጋባንስ ብርትዕ ፍረከርቲኩም ብሩይ ኦ ምልዕተ ጸጋ እግዚአብሔር ምስሌኪ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቶ ወድኺ ኢየሱስ ክርስቶስ መንታና ምሕረት ለምንልና የንኦ ንኹሉ ትሕዝ ጐይታ ንውሓት ለይቲ ዝሓለኻና ንስኻ ኢኻ ምሉእ መዓልቲ ድማ ብኹሉ ሰላምን ብድሓንን ከም እንውዕል ግበረና ኦ ንኹሉ ትሕዝ ጐይታ ርሩሕ መርሓ መልኣካ ስደደልና ከም እርበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ጸጋኻ ውፁን ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰማይ ዓብዪ ስምካ ልካ ይቕረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጐስ ክንረክብ ኣበና ምስኑ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ይእዜኒ
فهني ولا أعلم ይትነሣእ እግዚአብሔር ይትነሣእ እግዚአብሔር ወይዘረው ጸሮ ዘረቡ ጸሩ ይትነሣእ እግዚአብሔር ወይዘረው ጸሮ እግዚአብሔር ለእግዚአብሔር ወዘምሮ ለአምላክነ ዘምሮ ለአምላክነ ዘምሮ ዘምሮ ለእግዚአብሔር ዘአርገ ውስተ ሰማይ ዘአርገ ውስተ ሰማይ ለአብ ወወልድ ወመንፈስ ቅዱስ ስምካ ዘይመውትያ ዘይድቅስ ፈጣ ዘይትግ ዘይድቅስ ስጉ እዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትሽወር ኣምላኽ ኢኻ ንስምካ ከመስግኖን ቅዱስን ዝፈጠርከ ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርካ
ፈጠርከ ለስምከ ይሰብሖ ወያኢክቶ አሃዚ ዓለም እግዚአብሔር ሰማያት ነብር አቦና ስምካ ይቀድስ መንግሥትከ ትምጻእ ፈቃድከ ከምታ በሰማይ ከምኡ ድማ ኣብ ምድሪ ይኹን ንዕለትና ሃበና ንሕና ዝበደሉና ሓደግናሎም በደልና በሳና ሕደገልና ካብ ክፉ አድነና ፈተና ይትንኮና መንግሥትን ኃይልን ክብርን ዘለዓለም መልካም ኦዝቴ ማርያም ብናይ ቅዱስ ገብርኤል ሰላምታ ሰላም ልክሎ ሕሊና ከድንግልኺ ብስጋው አንደ እግዚአብሔር ጸባዖት ጐይታ ሰራዊት ሰላም ልክሎ እስረይ ካብ አንስት ብርክቲ ፍረከርስቦም ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ አምላኽና አምላኽ ሓጐስን አምላኽ ዝተልን ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳኦም ሕደገሎም ኣብ ግብሪ ኃጢአቶም ኣይትጠምት ንስሕቖም ተቐበል ጸሎቶም ከም ጥዑም መኣዛብ ቅድሚኻ ይብጻሕ ጐይትና ኣምላኽናን ትረአ እምበር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝምፅን ክንሰግደልካን ስምካ ብሕብረት ከነኽብርን ከነምስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኑ መንፈስ ቅዱስን ሎሞን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም አርገ እግዚአብሔር በቃለ ቀርን በይባቤ አርገ ወበቃለ ቀርን ወነበረ በየማነ አቡሁ አርገ እግዚአብሔር በቃለ ቀርን አርገ በስብሐት ውስተ ሰማያት ተኮነኑ ሎቱ መላእክት አርገ እግዚአብሔር በቃለ ቀርን ተኮነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ቀርን ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ አርገ እግዚአብሔር በቃለ ቀርን በይባቤ አርገ ወበቃለ ቀርን
እግዚአብሔር በቃለ ቀርነ አሐደ ስብሐት ወሰማያት ተወነ ሎቱ መላእክት እግዚአብሔር በቃለ ቀርነ ተኮነ ሎቱ መላእክት ኩሉ ወኩሉ ፍጥረት እግዚአብሔር በቃለ ቀርነ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ሃሌሉያ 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 አርገ እግዚአብሔር በቃለ ቀርነ አርከ እግዚአብሔር በቃለ በቃለ ቀርነ በቃለ ቀርነ ለአምላክ
ሃሌሉያ
ለአምላክነ ዘምሮ ዘምሮ ለንጉሥነ ዘምሮ ዘምሮ ለአምላክነ ዘምሮ ዘምሮ ለአምላክነ ዘምሮ ዘምሮ ለንጉሥነ ዘምሮ ዘምሮ ለንጉሥነ ዘምሮ ለአምላክነ ዘምሮ ዘምሮ ለአምላክነ ዘምሮ ዘምሮ ለንጉሥነ ዘምሮ ዘምሮ ለንጉሥነ ዘምሮ ለንጉሥነ ዘምሮ ዘምሮ ለንጉሥነ ዘምሮ ዘምሮ ለንጉሥነ ዘምሮ ዘምሮ ለንጉሥነ ለንጉሥ
ለንጉሥ
ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ቀነኑ ቶ መላእክት ኩሎ ኃይል ወኩሎ ፍጥረት አርገ እግዚአብሔር
በስብሐት ውስተ ሰማያት ተኰነኑ ሎቱ መላእክት አርገ እግዚአብሔር በቃለ ቀርን በይባቤ አርገ ወበቃለ ቀርን ወነበረ በየማነ አቡነ አርገ እግዚአብሔር በቃለ ቀርን ሃሌሉያ ሃሌሉያ አርገ እግዚአብሔር ቃለ ቀርን ሃሌሉያ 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 እግዚአብሔር በቃለ ቀርን በይባቤ አርገ ወበቃለ ቀርን በየማነ አቡነ በይባቤ አርገ ወበቃለ ቀርን በየማነ
ቃለ ቀን
በቃለ ቀርነ አርገ በስብሐት ውስተ ሰማያት ኮነኑ መላእክት አርገ እግዚአብሔር በቃለ ቀርነ ኮነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ቀርነ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ አረነ መዝሙርና መዝሙር መላእክት ተቀበልካ አምላኽና ተቀበለልና ጾምና ባርከልና ቀድሰልና ነቦታትና ሐዋርያት ከም ተቀበልካሎም ንዓና ድማ ተቀበለልና ነፍሳታ ጉርቲ ኳይማቲከ ጸጋ ዘአብ ሄኖክ ብፁዕ አምላክ የማነ ብርሃን ጽጌሃና ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ አምላኽና ምጽናዕ ኸባኻ እሞ ስኻፃና ንዓልና ብሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳእና እንደገኒ ካብ ክፉኣት ድሕነና እምበር ኣብ ፈተና ኣይተእትወና መንግስቲ ገብርኤል ንዘለዓለም ናትካ ኢማ ኣሜን ኣውፅት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም የቅሉ ሕልና ከደንገሪኺ ብስጋኹን ድንገሪ أدى إجابة طبعات كويتا سراوي سلام لك يسغي كاب عن السبرختي خي فركر سخون برخي وملتا تسقاد يا بير مساخي أوفس تدس بالكي حتى أتنا سريدنا نفت ودخي يسوس كريستوس من تانا محرات لمن لنا أمين هاليلويا تسحلني تسحلني اسمتك توكل هاليلويا تسحلني اكزيو تسحلني اسمك يا كتوكل تسهلني እግዚኦ ተሰሃለኒ እስመ ከተወከለኒ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ እግዚኦ አይርግ ነፍሳት አግብርቲከ
እረፍ ነፍሳት አግብርቲከ ወአይማቲከ ግሎም ቅዱሳውያን ጋዛብ ሄኖክ ብፁዕ አምላክ የማነ ብርሃን ጽጋሃና ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ አምላክና ምጽንና ሀባኻ ይመስኻ ጸናንዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለፍናሎም በደልና ናብሳና ይሕደገልና ካብ ክፋት ሕነና እምበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኣዴና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክደልግል ይኺ ብስጋኻን ድንግል ይኺ ኣደ እግዚኣብሔር ቤታ ሰራዊ ሰላም ለክለኹ ንስኻውነት ብርኽቲ ይኺ ፍለማሕፀንኩም ብርኺቡ ኹም ተጸጋ እግዚኣብሔር ምሳኺ ወፍስቲ ደስ ይበልኪ ሓጢኣትና ንሓርግና ናብ ፍትወት ኢየሱስ ክርስቶስ ምንታና ማዘምንልና ኣሜን ሃሌሉያ ወስረይላቲ ለነፍስየ እስመ አበስኩ ወስረይላቲ ለነፍስየ እስመ አበስኩ ወስረይላቲ ለነፍስየ እስመ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ግሎም ቅዱሳውያን ኩሎም ክርስቶሳውያን ነፍሰ አግብርቲከ ወአይማቲከ ጸጋ እግዚአብሔር ወኩሳ አምላክ የማነ ብርሃን ጽጋሃና አብረኸ ገነት አብረኸ ቆዳና አብርሃምን ይስሐቅን ያዕቆብን ኣብታ ሓዘንን ባህልን ታንዛሃዶም ወሉ ቦታ ዓርፈና ንበል ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግናሎም በደልና ናብሳና ይሕደገልና ካብ ኳልሕነና እምበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኣዴና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ቤታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ምልዕተ ጸጋ እግዚኣብሔር ምሳኺ ወብፅቲ ደስ ይበልኪ ሓጢኣትና ንሓድገና ናብ ፍትወት ኢየሱስ ክርስቶስ ምንታና ምሕረት ለመነልና ኣሜን ገጸከ ወአስምዓኒ ቃለከ ነፍሴ ሐሰሰትያከ ገጸከ ወአስምዓኒ ቃለከ ነፍሴ ሐሰሰትያከ ገጸከ ወአስምዓኒ ቃለከ ነፍሴ ሐሰሰትያከ
አርያኒ ገጸከ አርያኒ ገጸከ ዋስምዓኒ ቃልከ ነፍስየ ሐሰስከ ነፍስ ያዘዘትያከ ስብሐት ወውዳሴ ለአምላከ ነቢብ ስብሐት ወውዳሴ ለአምላከ ነቢብ ስብሐት ወውዳሴ ለአምላከ ነቢብ ነፍሳት አግብርቲከ ነፍሰ አግብርቲከ ጸገዛ አብ ሄኖክ ብፁዕ አምላክ የማነ ብርሃን ጽጋሃና ነፍሲ ኩሎሙ ሰማዕታት ኤርትራ አብርሑ ገነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓሃን እህታን ዘየብሉ ቦታ ዓርፈልና ብቑዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይለት እንጀራና ሎም ሃበና ንሕና ንዝበደለና በደሎም ከም ዝሓረግናሎም በደለና ሳን ሕደገና ካብ ክፋል ድሕነና ኣብ ፈተና ይተትወና መንግስትን ሃይልን ክብርን ዘለዓለም ናስካ እዩ አሜን። ኣዴና ብስብል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕምላኸ ድንግልኺ ምስጋሆን ድንግልኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ንስኺ ንስብርኽቲኺ ፍለማፀንኩም ብሩኺ ኦ መለተ ጸጋ እግዚኣብሔር መሳኺ ኦ ፍፅቲ ደስ ይበል ኃጢአትና ሓድገና ናፍቅር ወድኸ ኢየሱስ ክርስቶስ ምንታና ማዘመንና አሜን። ኢየሱስ ክርስቶስ በደለና አግብርቲከ ወአማቲከ ከመ ነፍሶ መያልብ ውስተ መካን ስዑር ሀበ መሬት ወያዕብር አንሥኡ ሥጋሆሙ በዘባቲ ሰራዕለተ ተስፋሁ ዘበሰማያት መንግሥተ ክፍለለንተ ነፍሰ አግብርቲከ ወአማቲከ በእንተ ነፍሳት አግብርቲከ ወአማቲከ በእንተ ነፍሳት አግብርቲከ ወአማቲከ ዘብረብተ ስልጣን ቦቱ እግዚአብሔር አምላክነ መሃላ እግዚኦ
ለነፍሳት አጉቲከ እግዚኦ ለነፍሳት አጉቲከ ወኩሉ ትሕት እግዚአብሔር አምላኽና ምእንቲ ዝኣወዝ ሞቱ ኣቦታትና ኣዴታትና ነፍሲ ዕረፍቲ ክትቦም በታ ትንሣኤ ንልምነካ ንማልደካን ኣለና ናብ ዝልምነ ቦታና ናይ ዘለዓለም ሂወትን ነብሶም ከዓ ዕረፍቲ ክትብን በታ ትንሣኤ ዝመደብካዮ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነፍሳት አግብእቲከ ወአይማትከ በእንተ ነፍሳት አግብእቲከ ወአይማትከ በእንተ ነፍሳት አግብእቲከ ወአይማትከ መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ጊዜ ኣሕቢርካ ተንስ ናይ ሰማያት መንግስትኻ ድማ ኣውርሶም በእንተ ነፍሳት አግብእቲከ ወአይማትከ በእንተ ነፍሳት አግብእቲከ ወአይማትከ በእንተ ነፍሳት አግብእቲከ ወአይማትከ ቅዱስ መንፈስ ስብሐት መንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ሀብተ ረድኤት ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረየ በአቅምነ የመነ ወከለክልክሙ እግዚኦ
መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ልወጸሊ ኢየሱስ ክርስቶስ
ለክሙ እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትርእዩ ወኢርእዩ ወፈተው ይስምዑ አንትሙ ዘትሰምዑ ወኢሰምዑ ወለክሙሰ ብፁዓት ዓይንቲክሙ እለ ርእያ ወአእዛኒክሙ እለ ሰምዓ ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ በጸሎቶሙ ለቅዱሳን Bari
ቃለ ወልደ እግዚአብሔር كل جزية لما أقرب لنا أملاقنا كم قال كامبرنا أبن حادث ثلاثة سسامي سنة فرسمعنا هم فريد لسخارد عنا الصمد دم أملاقنا نبوتاتنا كم تقبل كلهم معنا دم تقبلنا بأمنا تملئنا منفس قدوس تمرحنا كم صمم يا بير أملاقنا ذنري أزلنا كله مع زقرد محرز زقرد صمم صارت سواء قبلنا لازم مع خلاي مبراق نري أزلنا نداد حود ما እግዚአብሔር አምላክና ሰብ ይዝበልዕ ዘሎ ህንፃ ይዘፍርሰሎም አምላክና ንስኻ بعين محرتك طمتنا كم محرتك أمبر كم بدلنا يتهدنا نسران بالسلام يخمو نقول لهم مرحتي أملاخنا قبل بومنا سلام من فزر اللهم نبساتا قرتكو ايماتك سقازا هنوك بس أملاك إيمان برهان سقيهانا نفس كلهم سمعتات إرترانا نفس عرفتها بلنا كلهم أبحزن ذلو دما نسألنا حبا خاي مسخات أنا نعلنا بسمايات نبرا بونا سمايات نبرا بونا سمكاي كدس مسخات مساف وعكا خمسار سمايكم دما مدريهون نعلا تنجيلانا لو مهابنا نحنا نقولنا بدلنا هم لحرنا لمدلنا ساحة قلنا وقوائلنا مرابتنا يتتونا من قستين حايدين كبرنا زرها لمنات كاينا ودينا أرزق مريم من أقرس قبل الملا سلامتا سلام لك اللهم أن أخذ قدخي بسقهم قدخي أدك زابير بيتا سراوي سلام لك اللهم صيخا ونسو لختيخي لما تنكم برغي وهم لتتقى قابير مساخي وفزتي يوسف الكي حاتي عدنا عرقلنا نفتو الدخي يسكر صوص نانا محل مننا آمين نوا وانجيل منقص بستو وصدقو دعوفيني أو فيكوك هو دياكون أوغويتا وانجيل لوكاس ردن ود مزمورن حواريان غويتانا مدحنان إيسوس كروسوس زنقر قال بارخ وانجيل لوكاس معراف شوعتها قدر عسران 4 كساب عسران شمنتن اتوم لأخات يوحنس مسكدو ኢየሱስ ነቶም ህዝቢ ብዛዕባ ዮሐንስ ከምዚ ኹብሎም ጀመረ እንታይ ክትሪዩና ምድረ በዳ ወጻኩም ብንፋስ ሰው ዝብል ሻምብቆዶ እንታይ ክትሪዩ ዳ ወጻኩም ቅጭን ክዳውንቲ ዝተኸድነ ሰብኣይዶ እንሆ ብቅጭን ክዳውንቲ ዘጌጹን ዘሓንቀቁንሲ ኣብ ኣዳራሽ ነገስታት ኣለዉ እንታይ ክትሪዩ ዳ ወጻኩም ነቢዶ እወ ካብ ነቢይ እኳ ዝዓቢ እብለኩም ኣለኹ እዚ እቲ ብዛዕባኡ እንሆ መገድኻ ዝፀርግ ልኡኸይ ቀቅድሜኻ እልእኻ ኣለኹ ተባሂሉ ዝተጻሕፈሉ ንሱ እዩ ካብ ኣንስቲ ካብ ዝተወልዱ ካብ ዮሐንስ መጥምቕ ዝዓቢ ነቢይ ሓደ እኳ የልቦን እብለኩም ኣለኹ ኣብ መንግስቲ ኣምላኽ ግና እቲ ዝንእስ ይዓቢ እዩ ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሲ ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ክርስቶስ نأمن كلك بسوانجي
ለዘአርገ ውስተ ሰማያት ተኮነኑ ሎቱ መላእክት እግዚአ ለሰንበት በይባቤ አርገ ወበቃለ ቀርን ለአምላክነ ዘአርገ ውስተ ሰማያት ተኮነኑ ሎቱ መላእክት እግዚአ ለሰንበት በይባቤ ወበቃለ ቀርን ለአምላክነ ዘምሩ። ሃሌሉያ ሃሌሉያ ለዘአርገ ውስተ ሰማያት ለዘአርገ ውስተ ሰማያት ሃሌሉያ ለዘአርገ ውስተ ሰማያት ተኮነኑ ሎቱ መላእክት እግዚአ ለሰንበት በይባቤ ወበቃለ ቀርን ለአምላክነ ዘምሩ። አርገ እግዚአብሔር ውስተ ማህደሮ ግሩም አርገ እግዚአብሔር በይባቤ ወበቃለ ቀርን አርገ እግዚአብሔር በስብሐት ምስለ መላእክት ንዑነሃሎ ሀበ አምላክነ ንዑነሃሎ ሀበ ንጉሥነ ወናክብር ሰንበቶ በጽድቅ አርገ እግዚአብሔር ውስተ ማኅደሮ ግሩም አርገ እግዚአብሔር በይባቤ ወበቃለ ቀርን አርገ እግዚአብሔር በስብሐት ምስለ መላእክት ንዑነሃሎ ሀበ አምላክነ ንዑነሃሎ ሀበ ንጉሥነ ወናክብር ሰንበቶ በጽድቅ ሃሌሉያ ሃሌሉያ አርገ እግዚአብሔር አርገ እግዚአብሔር ውስተ ማኅደሮ ግሩም ውስተ ማኅደሮ ግሩም ሃሌሉያ አርገ እግዚአብሔር ውስተ ማኅደሮ ግሩም አርገ እግዚአብሔር በይባቤ ወበቃለ ቀርን አርገ እግዚአብሔር በስብሐት ምስለ መላእክት ንዑነሃሎ ሀበ አምላክነ ንዑነሃሎ ሀበ ንጉሥነ
ወናክብር ሰንበቶ በጽድቅ ለዘአርገ በስብሐት ውስተ ሰማያት ተኮነኑ ሎቱ መላእክት ወይቤሎሙ ሰላም ለክሙ ኢደንግጽክሙ ልብክሙ ለዘአርገ በስብሐት ውስተ ሰማያት ተኮነኑ ሎቱ መላእክት ወይቤሎሙ ሰላም ለክ ኢደንግጽክሙ ልበክሙ ተሳልከ እግዚኦ ምድረከ ሃሌሉያ ቃልከ እግዚኦ ምድረከ ሃሌሉያ ለዘአርገ በስብሐት ውስተ ሰማያት ለዘአርገ በስብሐት ውስተ ሰማያት ሳልከ እግዚኦ ምድረከ ሃሌሉያ ለዘአርገ በስብሐት ውስተ ሰማያት ተኮነኑ ሎቱ መላእክት ወይቤሎሙ ሰላም ለክሙ ኢደንግጽክሙ ልበክሙ ሃሌሉያ ለዘአርገ ውስተ ሰማያት ተኮነኑ ሎቱ እግዚአ ለሰንበት በይባቤ አርገ በቃ ለቀርነ ለአምላክነ ዘምሮ አርገ ውስተ ማኅደረ ግሩም አርገ በይባቤ ወበቃ ለቀርነ አርገ እግዚአብሔር በስብሐት ምስለ መላእክት
ናሃሎ ሃበ አምላክነ ናሃሎ ሃበ ንጉሥነ ወናክብር ሰንበቶ በጽድቅ ተሳልከ እግዚኦ ምድረከ ሃሌሉያ ለዛርገበ ስብሐት ውስተ ሰማያት ትኮነኑ ሎቱ መላእክት ወይቤሎሙ ሰላም ለክሙ ይደንግጽክሙ ልብክሙ አርየነ እግዚኦ ሳህለከ ሃሌሉያ ሰላም ወልድ ወሰላም መንፈስ ቅዱስ ያሉ ማእከልክሙ እግዚአብሔር አምላክና ጸሎትና መዝሙርናን ዕጣናን ተቀቢልካ ንዓና ንኩሉ ዓለምን ብማዕረ እግዚአብሔር ኣምላኽ ጎይታ ሰላም ሰላም ካሃበና ሰላም ካጽንዓልና ሓጢኣትና የቕለበለልና ካብ ቤቶም ዝወፁ መንእስያትን ህፃውንትን እግዚአብሔር ኣምላኽና ናብ ከፉኻን ከፉ ብለሎም ብሰላም መለሰና ንዓና ድማ ካብ መዓልቲ ናብ መዓልቲ ናብ ፍቕርኻ ናብ ከፉኻን እናቐረብና ክንጓዓዝ ብጸጋኻ ደግፈና ነቦታትና ሐዋርያት ቃል ወንጌልካ ካብ ጫፍ ዓለም ናብ ጫፍ ዓለም ከብጽሑ ሓይልን ብርትዕን ጸጋን ዘስነቕካዮም ንዓና ድማ ንዓና ንገዛና ንቤተሰብናን ንኸባቢናን መሳርሕትናን ቃል ወንጌልካ ኸነበስር ደግፈና ብቕዓት ግበረና ብምስጋና ከምዘይና ክንጽልእ ኣብ ሰማያት ትነብር ኣቦና
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ብዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከነሓስየሎም ዝልምኖ ንስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማይ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኮንቲ ኮንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ከይተኣቱ ኣፍ ደጊኣ ተዓፅወልካ እያ። መርዓዊያ ኣብ ዝመፀ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኣን ክቡር ደሙን ሰርዐ። ኣብ ግዜ መርዓውን መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኣን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኽውሒ ኢኻ። ኣብ ርሳኻ ግዚኣን ቤተ ክርስቲያን ካህንፃየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካያ ኣብ ሰማይ ተኣስረ ክኸውን እዩ፣ ኣብ ምድሪ ዝፈታሕካያ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ብኣይ በቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስምባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ሕደገሎም። ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሖ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስባን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈትሐና ናፃ ዝወፃና እንግበረልና። ንኹሉ ህዝብኻ ንፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ንፍትሐኒ። ኦ ጐይታ ኣኢረፍ ነብሲ ኣቡነ እንጠንዮስ ንብፃን ጳጳሳትና ብመቀሬስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽናዓዮም። ኦ ጐይታ ብቑና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም። ነፍሶምን ምስ አብርሃምን ይስሐቅን ያዕቆብን አንብር። ጸጋ ዘአብ ሄኖክ ብፁዕ አምላክ የማነ ብርሃን ጽጌሃና ነፍሲ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓልን ምውጓዝን ኣድሕነና። ብክሕደትን ብርክሰትን ምስ ካሓጥን ለወጣ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ ፍቓድካን ድሌትካን ኩሉ ሰዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈይ ወጽሓፈልና። ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለኣለም ዓለም ኣሜን።
بسم آبن والدن منفس قدسن حدا أملاق منفس قدس باغاب سمايات وريدو نزم أسوات زتصللان زقدسلان زعل زياق دي تفرحيا ذا سعى زياق كندي تسمم يا سلام እግዚአብሔር ምሳይ ምስኩልኩም እንቱ ሁሉ ብጽሙናን በብርሃትን ቁሙን ጸልዩን ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢረፈላሲ ዘገብራ አበ እግዚአብሔር ይፈልጠኒ ኖ ኩሉ ዘገብራ ጻድቅ ውእቱ ወዘያከብር ሰንበተ በጊዜ ቅዳሴ ወይሰማ መጻሕፍተ ቅዱሳን ወይታገሰ ከይፈጽም ጸሎተ ቅዳሴ ወይተመጠወን ቁርባን ይሰር ቤተ ክርስቲያን እስመ አማሰነ እግዚአብሔር ዋሰሐከ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝማሩነ ሐዋርያት ባብትሊሶም አየቱ መሶበ ወርቅ ንጹሕ ለውስቴታ መናህርጉ ትብስት ዘወረደ እንሰማያት ወሀበ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻት ዘቕረቡን ምንቶም ዘምፁን ዘክር ንኩሎም ኣብ ሰማያት ዘሎ ዓሶም ሃቦም ብዝበለፀ ድማ ብዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መብላት ክልተ ሳንቲም ከም ተቐበልካ ከምኡ ብዙሕን ውዕዱን ሕቡን ጉርን ዝኾነ ናይ ወረድካ እማኦም ተቐበል ኣባይቶሙ ካብ ኩሉ ሰናያትካ ምልኣክ ቅዱስምካ ኣብ ምድሪ ከም ዘከሩ ኣብ ሰማይ ዘሎ መንግስትኻ ዘኩሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ኣባይ ትምለስ ተቐቲኻ ድማ ካብ ባሪኻ ይትፈለ ረዳእኹነኒ ኣይትግደፈኒ ኣምላኸይ መድሓንየኒ ካብ መሸላለይ ትበለኒ አውሎየ ችርየስ ኢየሱስ ክርስቶስ ወዲ ያው እግዚአብሔር አግየስ ማን ተስፋን ማመጦን አላቲንነ አሜን ክርስቶስ አምላክና እዚ ብስ ዝልሴት ኃጢአት ዝኻኸውን ብሓቂ ብየማን ከዓተ ብኢድካው ባረ ብሓይልኻ ቅድስ መንፈስካ ኣጽንዕ እዚ ብስ እዚ ንስሬት ኃጢአት ህዝብኻ ይኹን አሜን። ኦ እግዚኦ ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብፍትወፍታን ምሽቱን ከም ዝኾነ ዝኸሙ ከም ዝሰመርካሎም ንዓና ከማእቶም ስመረልና አሜን። ካብ እግዚአብሔር ኣብ ስሬት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣብየት ተቐበልካ ንኣውሽጢ መንከር ንኣብርሃም ኣብ ቅድሚ ርእሰ እምባ ኢየሩሳሌም ኣብ ርእሰ ንኣብርሃም ኣብ ርእሰ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውደ ያዊሳዊት ቤት መቕደስ ክልተ ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ንሓቲ ባርያኻ መባን ቁርባንን ተቐበል በጃ ኃጢአቱ ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደይበሎም ኩሉ ሰዓን ዘለዓለም ዓለም እግዚአብሔር ጓሳዩ ዝጐድለኒ የለን ኣብ ሎመሻኻ የውዕለኒ ዛርፍሉ ማይ መርሓኒ ንሱ ነፍሰይዳ
من تسميلو من قد صدقي مرحني بترها مركز كان يصنعنعني بروار وادنا موت وكان تخدكو نسخا مسايها مو كفو فرهني نسخا بمصاتي مع السر علي طواي مليو جربالو بحق سايل المهرت مول ملمك سبانيه أبيت እግዚአብሔር ካን ዘላለም ክነብርየ ሃሌሉያ ምስጋና አብን ወልድን መንፈስ ቅዱስን ሎምን ኩሉ ሰዓን ዘላለም ዓለም አሜን ኦ ክርስቶስ አምላክና ናይ ባሕቂ ጎይታና ኣብ ቃና ናይ ገሊላ ምፀውዖኻ ናብ መርዓ ዝኸድካሞ ዝባረካሎ ነቲ ማይ እውን ናብ ወይኒ ዝለወጥካዮ ንዛ ኣብ ቅድሚኻ ዝቐረቡ ከምኡ ግበሮ ሕጂ እውን ባርኮ ኣንጻሃዮ ኩሉ ሰዓኒ ወሰንትና ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኩን እሞ ወይን ደስታን ሓጎስን ብለና ምላእን ሰናይ ነገርን ንህይወትን መድሓኒትን ንስረት ሓጢኣትን ንልቦናን ፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ሓሰብ ዝኾንካ ኣምላክ ኣብ ክቡር ደምካ ንሰትዩ ንጽሆን ጥዑምን በረኸትን ይኹን አሜን ዝሓዘ እግዚአብሔር ኣምላኽና ብሩኽ እዩ አሜን ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን ወልና መጸናንዕን መንጽሕን ዝኾነ መንፈስ ቅዱስ እውን ብሩኽ እዩ አሜን ዝሓዘ እግዚአብሔር ኣምላኽና ብሩኽ እዩ አሜን ወልድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን መጸናንዕን መንጽሕን ዝኾነ መንፈስ ቅዱስ እውን ብሩኽ እዩ አሜን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንትስ መስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ ብኹሪ ክርስቶስ ካህናት ዝኾኑ ናይ መልከ ጸዴቕን ናይ ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ንበል ኣባይ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና በደልና በደሎም ከም ዝሓደግና ኣሎም በደልና ናበሰና ንሕደገልና ኣብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ንለኪ ባዕልና ክድንግልኺ ብስጋኹን ድንግልኺ ኣደ እግዚኣብሔር ክታሰሮይ ሰላም ለካ ኣለኹ እስተኺኻ ንስትብርኽቲ ፍቅረገርሰቦም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ክስእቲ ደስ ይበልኪ ሓጢአትና ሓድግና ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንና ኣሜን ኦ ኣቦይ ቀሲስ ብቅድስቲ ጸሎትካ ዘክር እግዚአብሔር ነመን እግዚአብሔር ንኽሕነትካ ይሓልዋ መስዋዕትኻን ቁርባንካን ውሩህ ገጹ ይቀበለልካ ኦ ጎይታ ከተድሕነኒ ስመር ንበል ኦ ጎይታ ክተድሕነኒ ስመር ኦ ጎይታ ክተድሕነኒ ስመር ኦ ጎይታ ክተድሕነኒ ስመር አንሳብ ኣብዘዝ ዘለናዮ ብፍርሃት እግዚአብሔር ጸጢልና ንቁም Good.
ቅዱስ በአማኑኤል ቅዱስ በአማኑኤል መንፈስ ቅዱስ ወመንፈስ ቅዱስ ወመንፈስ ቅዱስ እግዚአብሔር
ሰናይ ነገር ዝገበረልና ይቅረብ ሃል እግዚአብሔር አቡን ጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖ ኣለና ሰውየናን ርዩናን ሓሊውናን ኣቕሪቡናን ተቐቢልናን ተማዕቡናን ኣፅኒዕናን ክሳዕዳ ሰዓት ዲያውን ኣብፅሕና እዩ ሕጂውን በዛ ቅድስ ስዕለት እዚኣን ብኩሉ ዘመን ህይወትና ብፍፁም ሰላም ክሕልወና ኣሃ እዚአ ኩሉ እግዚአብሔር አምላክን أبون بيسانا أملاخنا مدحنا يسوع كريستوس نقول كل جبرين من كل جبرين أو كل جبرين نمسكنا كلنا سلا سوار كنا نردا كنا نحل كنا نبخون سلا تقرب كنا نتقبل كنا سلا دعوب كنا نتنا كنا سعدا سعد يا ون سلا زبصح كنا نمسكنا كلنا يسوع واسقوا كما يمهرنا እግዚአብሔር ወይስሐል علينا ويتوكل ጸሎተ ወስእለተ መንግሥትን ይሁ በእንቲአነ በዘይሴኒ ኩሎ ጊዜ ረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ نسألك وناسس مفكر سب سلازم دمنا كلنا كم حرت كم دلنا نزعل بسعل ديان كل زمن وسنا ناخذ نفرق بفصم سلام كم بسمها بنا كل قناة كل مكران حبهم برز خنة كل كبر شيطان مخرف عصبات من لعب سلام وبيتا كبارح كاب كله هزب خاونا رح كاب رياض قدوس وتعذب ونارح حيشين عزلنا تمن من كربتين كل حاجة سلام كنرجع سلطان ذهب كنا نسراق مخا كل كفار إحنا نبالها نامبرنا فتنا يتوتونا حالي ودخاب بيتنا نملكنا مدحنا يسوع كريستوس من فوق سبيل مزجبر محرة نقلتان مساقا معرم قوم زغنا من فز كل سن مسجانا صنعتهم بزرلا كان من كل سعن زل عالم عالم كل زحزة እግዚአብሔር አቡነ ጎይታና አምላኽና መድኃኒና ኢየሱስ ክርስቶስ እንለምናለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም ሞባእን መስዋዕትን ቀዳምያት ናስራት ናይ መዘከርታ ምስጋና ብዙሕን ውሕድን ሕቡን ጉብልን ዘቕርቡ ክቡና ደለይ ዝህብዎ ዘይብሎም ድልየቶም ኣብ መንግሥተ ሰማያት ይቀበለሎም ኩሉ ግብሪ ረኸ ስልጣን ዘለዎ እግዚአብሔር ኣምላኽና እዩ።
እግዚኦ ተሳለነ ምስለ መንፈስከ ጎይታ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ሕይወት ርእሲ ንስኻ ኢኻ ምንቲ ድሕነት ዓለም ንብሩ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀንን ኣለና መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮን ኣብዚ ህብስት እዝን ኣብዚ ጽዋዕ እዝን ገጽካሪ ነዚ ህብስት እዚ ባርኮ ነዚ ጽዋዕ እዚ እውን ቀድሶ ንክልቲኦም ናንፀሃዮ ነዚ ህብስት እዚ ንጽጋኻ ኸውን ለውጦ ኣብዚ ጽዋዕ እዚ ተቐደውን ትግብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሰማያዊ ዝኾነ ሄራብኻን ንስኻ ማዕረ ምሕውን ዝኾነ መንፈስ ቅዱስን ምስጋናን ጽንዓትን ዘለካ ለምን ኩሉ ሰዓን ዘለዓለም ዓለም በምሳር ሰለስተ መዓልትን ሰለስተ ለይትን ዝነበርካ መቓብር ኣብ ዝብሩኽ ፃሕሊ ዘንቢርና ኣለና እሞ ነዳዊ ስጋኻ ከም ዝገነዙ ከመ ኣዳዊ ሴፍን ኒቆዲሞስን ግበረን ብውቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኽቦም እዮም ሞሎምን ኩሉ ሰዓን ዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅንዓትን ጽልና የሕድር ስገዱ ለእግዚአብሔር በፍርሃት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይቲ መድሓኒት ዝኾነት መከራ መስቀልካ ኸባና ናይ ሓጢኣትና ማሰርቲ ዝበፅሓካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትኻ ሃዋርያት ወፊልካ መንፈስ ቅዱስ ዘሕድርካሎ መንፈስ ቅዱስ ተቐበሉ ንዘሕደክሙሎም ሓጢኣቶም ክሕደገሎም እዩ ንዘይሓደክሙሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩ ኩሉ ማሰርቲ ዓመፃ ቆጥዖን ካስሩን ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀሪ ሰብ ካብ ምሕረትካ ንለመነ እንደልን ኣሎና ምንትዞም ሰቡትን ኣንስትን ባሮትካ ቦታተይን ኣሕዋተይን ሓተይን ምእንታይን ምንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኣዲኖም ዘለዉ ምእመናንን ማእምንትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማሰርቲ ሕጢኣትና ቆረፀልና ጎይታ ፈሊጥና ብድፍረት ከይፈለጥና ብፅሕፈት ብተንኮል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልና ናይ ሰብ ሓጢኣት ትፈልጥ ኢኻ እሞ ልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግብረና ንኩሎም ህዝብኻ ፍትሓዮም ቅዱስ ፍርሃት ስምካ ምልኣና ቅዱስ ፍቓድካ ምፍፃም ኣጽንዓና ወለዋ ጎይታናን መድሓኒትናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ሄር ኣቦኻ ምስኻ ማዕረ መሕወይ ዝኾነ መንፈስ ቅዱስን ሎሙ ኩሉ ሰዓት ንዘለዓለም ዓለም እግዚአብሔር ኣብ ባዕሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መርሓ ሃገርና ልምና ኣሎና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ልምና ኣሎና
እግዚአብሔር ነፍስ ወከፍ ዝጠመዝ ተሸንድሌቱ አቀዲሙ ሓስበሉን ክሓልየሉን ምእንቲ ኩሉ ዓለም ንልምና ኣሎና እግዚአብሔር መገዲ የማን ክመርሖም ናብ ማሕደርዮም ከዓ ብሰላም ምእንቲ ክመልሶም ብምእንቲ ብባሕርን ብየብስን ብኣየርን ዝነዱ ሰባት ንልምና ኣሎና እግዚአብሔር ናይ ዕለት ሰላም ክሰርዓሎም ምእንቲ ጡምያትን ጽሙዓትን ንልምና ኣሎና እግዚአብሔር ፍጹም ከረጋግኦም ምእንቲ ሕዙናትን ጉህያትን ንልምና ኣሎና እግዚአብሔር ካብ መእሰርቶም ምእንቲ ክፈትሖም ምእንቲ እሱራት ንልምና ኣሎና እግዚአብሔር ናብ ሃገሮም ክመልሶም ምእንቲ ምሩካት ንልምና ኣሎና እግዚአብሔር ትዕግስትን ቅኑዕ ትምህርቲ ክህቦም ፍጹም ዋጋ ጸመኦም ክኸፍሎም ምእንቲ ዝተሰዱ ሰባት ንልምና ኣሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእ ከሎም ምእንቲ ህሙማትን ድውያትን ንልምና ኣሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምና ኣሎና እግዚአብሔር በደሎም ከሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጽም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምና ኣሎና እግዚአብሔር ዝናም ኣብ ዘለዎ ቦታ ከዝንም ምእንቲ ዝናም ንልምና ኣሎና እግዚአብሔር ንኣፍላክ ክሳብ መስኖምን ዓቕኖምን ክመልእ ምእንቲ ምያት ኣፍላክ ንልምና ኣሎና እግዚአብሔር ንምድሪ ዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረኸቱ ንልመን ዘሎና ዓይነ ልቦና ኣብርሁ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቐይምና ንልምና ኣሎና እምበር መንፈስ ቅዱስ ተንስእ ለቢብና ብጸጉኡ ክንዓቢ ብስሙ ክንምካሕ ኣብ መሰረተ ነቢያትን ሃዋርያትን ክንጸንሕ ጸሎትና ሰሚዑ ቅበል እግዚአብሔር ኣምላኽና ንለምኖ ጎይታ ይቕረበልና ተንስእ
ወመንፈስ ቅዱስ እንዘ ሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ማርያም ወላዲተ አምላክ ማኅተት ዘወርቅ ተሰክፍ ነሳት ብሩክ ዘነሣእ መቅደስ ዘይሠሪሃ ሊአድ ወይደመስስ ጌጋዬ ዝውእቱ እግዚአብሔር ቃል ዘተሰብአ ምንዛይረገ አቡነ ርሶእታን ወመስዋዕተ ዝሙረ ንሰግደለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአድኀንከነ እግዚአብሔር አምላክና ቀደም ቤት ባሪያኻ እያስወድነው ቀጽረ ኢያሪኮ መፍረስካ ሆሙ በአይበቃል ባሪያኻ ቀጽረ ኃጢአተይን ኃጢአት ኩሉ ህዝብኻ ናፍርስ መልአክ ናባትዩ ኣብ ቅድሚያ ደው ኢሉ እምልዕተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ምሳኺ እዩ ካብ ኣንስቲ ብርኽቲ ፍረ ገጽኹም ብሩኽ እዩ ክርስቶስ ወድኺ ለምንልና ኃጢአትና ክሓድገልና ወክብሪ ለስሉስ ቅዱስ ይደል ይደልዎ ሙላብ ወወልድ ወመንፈስ ቅዱስ መንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ወክብሪ ለስሉስ ቅዱስ ይደል ይደልዎ ሙላብ ወወልድ ወመንፈስ ቅዱስ መንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብሪ ለስሉስ ቅዱስ ይደል ይደልዎ ሙላብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ርሽሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን
ለስሉስ ቅዱስ ይደሉ ሙላብ ወወልድ ወመንፈስ ቅዱስ መንፈስ ቅዱስ ሪስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። አበይ ቀሲስ በቅዱስ ጸሎትካ ዝክረኒ ልምነካለሁ። እግዚአብሔር ይትወከፍ መስዋዕትከ ወያጼን መዓዛ ዕጣንከ ወይቀባለ ክህነትከ በጽድ በከመ ተወክፈ መስዋዕተ መልከ ጼዴቅ ዕጣነ አሮን ዘካርያስ እለ ህልዋን ውስተ ቤተ ክርስቲያን ዘበሪፍቲ እግዚኦ ተሳሃለነ ለኩልክሙ ምስለ መንበርከ ስብሐት ወክብር ለስሉስ ቅዱስ ይደሎ ሙላብ ወወልድ ወመንፈስ ቅዱስ ወመንፈስ ቅዱስ ሪስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሎ ሙላብ ወወልድ ወመንፈስ ቅዱስ መንፈስ ቅዱስ ሪስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሎ ሙላብ ወወልድ ወመንፈስ ቅዱስ መንፈስ ቅዱስ ሪስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሎ ሙላብ ለወልድ ወመንፈስ ቅዱስ መንፈስ ቅዱስ ሪስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ኩሉን ጎይታናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማህደረ መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዘያምን ዘበለ ጳውሎስ ከም ዝበሎ ክሳብ ተሓድሽ ምጽአት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 1 ፍቕዲ 15 ስጋብ ፍጻሜ። ኣነ እውን እቲ ኣብ ኢየሱስ ክርስቶስ ዘለኩም እምነት ንኹሎም ህዝቢ ኣምላኽ ዘለኩም ፍቕሪ ካብ ዝሰምዕ ጀሚረ ኣብ ጸሎተይ እናዘከርኩኹም ምእንተኻትኩም ካብ ምምስጋን ኣውኪረ ኣይፈልጥን። ነቲ ናይ ጎይታ ኢየሱስ ክርስቶስ ኣምላኽ ኣቦ መንፈስ ጥበብን መንፈስ ምግላፅን ምእንቲ ክህበኩም ኣየንቲ ልቦናኹም ኣብሪሁ ናይቲ ዝፀዋዓኩም ተስፋ እንታይ ከም ዝኾነ ምእንቲ ክትፈልጡ እቲ ንኣመንቲ ዝተሰፈይዎም ናይቲ ክብሪ ርስቲ ሃብቲ እንታይ ከም ዝኾነ ምእንቲ ክትግንዘቡ እጽልእ ኣለኹ። ኣባና ኣብቶም ንኣምን ከዓ እቲ ክግመት ዘይክእል ዕብየት ሓይሊ እንታይ ከም ዝኾነ ምእንቲ ክትፈልጡ እጽልእ ኣለኹ። እዚ ኣባና ዝስራሕ ዘሎ ሓይሊ ከዓ እቲ ክርስቶስ ካብ ሙታን ዝተንስኣሉ ኣብ ሰማይ ኣብ የማን ዝተቐመጠሉ ሓይሊ እዩ። ኣብዛ ዓለም እዚኣ ጥራይ ዘይኮነስ ኣብታ እትመጽእ እውን ኣብ ልዕሊ ግዝኣት ስልጣንን ሓይልን ምልኽን ሸይሙ ኣብ ልዕሊ ኩሉ ዝስመ ሽም ሃቦ ንብዘሎ ከዓ ኣብ ትሕቲ ኣእጋሩ ኣግዝኦ ርስቲ ቤተ ክርስቲያን ገይሩ ከዓ ኣብ ልዕሊ ኩሉ ሸሞ።
ንሳ ኣካል እያ ናይቲ ኩሉ ብኩሉ መገዲ ዝመልእ ምልኣት ከዓ እያ ናይ ኣብ በረኸት ናይ ወልድ ፍቕሪ ናስ ቅዱስ ሃብቲ ኣብ ጽዮን ኣብሉ ሃዋርያት ከም ዝወረደ ኣብ ልዕለይን ኣብ ልቕልቕላትኩም ነጽፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ድውያን ዘነሳይከ አክሊል ሰአል ወጸልይ በዲያን ያድን ነፍሳተነ በብዛት ሳህሉ ወምህረቱ በእንተ ስሙ ቅዱስ ለጸሎት እግዚኦ ተሳለነ ለኩልክሙ ምስለ መንፈስከ ሐዋርያውን አገልጋይ ካብ ዝኾነ ዮሐንስ ተነግረ ቃል እዩ ጸሎቱን በረከቱን ምስ ኩልና ህዝበ ክርስቲያን ይኹን አሜን። ቀዳማይ መልእኽቲ ዮሐንስ ምዕራፍ 20 ምዕራፍ 2 ካብ ቁጥሪ 20 ክሳብ መፈጸምታ ንስኻትኩም ድማ ካብቲ ቅዱስ ዝኾነ ቅብኣት ኣለኩም ንኹሉ እውን ትፈልጥዎ ኢኹም ነታ ሓቂ ትፈልጥዋ ስለ ዝኾንኩም እየ እምበር ስለ ዘይትፈልጥዋ ኣይኮንኩን ዝፅሕፈልኩም ዘለኹ ኩሉ ሓሶት ካብ ሓቂ ከም ዘይኮነ እውን ትፈልጡ ኢኹም እቲ ንኢየሱስ ንሱ መሲሕ ምዃኑ ዝኽሕዶ እንተዘይኮይኑኸ መን እዩ እቲ ሓሳዊ ንሱ ነቲ ንኣቦን ንወልድን ዝኽሕድ ጸረ ክርስቶስ እዩ እቲ ንወልድ ዝኽሕድ ኣቦ ኣብኡ የለዎን እቲ ንወልድ ዝኣምን ነቦ ይኣምን ንስኻትኩም ግና እቲ ካብ መጀመርታ ዝሰማዕኩምዎ ኣባኻትኩም ይንበር እቲ ካብ መጀመርታ ዝሰማዕኩምዎ ኣባኻትኩም ዝነብር እንተኾይኑ ከዓ ንስኻትኩም ኣብ ወልድን ኣብ ኣቦን ክትነብሩ ኢኹም እታ ክርስቶስ ዘተስፈወና ተስፋ ከዓ ናይ ዘለዓለም ህይወት እያ ብዛዕባ እቶም ዘስሕቱኹም እየ እዚ ዝፅሓፍኩልኩም ንስኻትኩም ግና እዚ ካብ ክርስቶስ ዝተቐበልኩሞ መንፈስ ቅዱስ ኣባኹም ይነብር ኣሎ መንፈስ ቅዱስ ብዛዕባ ኩሉ ስለ ዝምህረኩም ሓደ እኳ ክምህረኩም ኣየድልን እዩ ክርስቶስ ከዓ ሓቂ እዩ ሓሶት ኣይኮነን እምበኣር ከምቲ ዝመሃረኩም ኣብ ክርስቶስ ጸኒዕኹም ንበሩ ሕጂ ድማ ደቀየ ንሱ ክግለጽ ከሎ ትብዓት ምንቲ ክንረክብ በታ ዝመጸላ መዓልቲ እውን ኣብ ቅድሚኡ ከይንሓፍርስ ኣብ ክርስቶስ ንበሩ ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ዘበለ ኩሉ ካብ እግዚኣብሔር ከም ዝተወልደውን ፍለጡ ኣቱም ኣዕዋተይ ዓለም ፍሎትን ሓላፊ እዩ እሞ ነዚ ዓለም እዘን ኣብዚ ዓለም ዘለዎ ኩሉን ኣይተፍቅሩ ቅዱስ ላዊከ ከማይበረነ ቅዱሳን ርያን አርዳኢከ ናዝዘነ በጻይል በእንተ ቅዱስ ስምከ እግዚኦ ተሳለነ
ምስለ በስጋ አምላክና ናይ ወድኻ ክብሪ ወንጌል ምስጢርን ቅዱሳን ኣገልገልቲ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይስብረ ዓብዪ ሃብቲ ጸጋ ዝሃብካዮም ሃብቲ ጸጋኻ ዝሃብካዮም ዘይምርመር በዚ ምሕረትካ ክሳዕ ወሰን ዓለም ከሰምሩ ዝሰደድካዮም ንስኻ ኢኻ ኦ ጎይታ ንዓና እውን ርስቶምን ብፅሒቶም ንምውራስ በቓና ክትገብረና ልምነካ ኣለና ብመገዶም ክንከይድ ኣሰዓሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንትኦም ዝመሰረትካያ ቅድስቲ ቤተ ክርስቲያን ሓልዋ ናብ መጓሰ ምእመናንካ ባርክ እዛ ተኽሊ ወይኒ እዚኣ ብጽኑዕ የማንካ ተኸልካያ ነዛ ተኽሊ ወይኒ እዚኣ ብዝሓያ ብጎይታና ኢየሱስ ክርስቶስ ምስኡ ዘሎካ ክብርን ምስ መንፈስ ቅዱስን ምስጋናን ጽንዓትን ሎምን ኩሉ ሰዓት ንዘለዓለም ዓለም መስረቲ ሕጊ ካብ ዝኾኑ ንጹሓን ሃዋርያት ዝተረኸበ እዚ ዜና ግብሪ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ስለ ነብሲ ኣግበርቲሁ ጸጋ ዝኣብ ሄኖክ ብፁዕ ኣምላክ የማነ ብርሃን ጽጋሃና ለዓለም ዓለም። ግብሪ ሃዋርያት ምዕራፍ 10 ካብ ፍቕዲ 36 ክሳብ ፍጻሜ። ኣምላኽ በታ ጐይታ ኩሉ ዝኾነ በቲ ጐይታ ኩሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዚ እዩ። እቲ ድሕሪታ ዮሃንስ ዝኣወጃ ጥምቀት ካብ ገሊላ ጀሚሩ ክሳብ ይሁዳ ዝኾነ ነገር ትፈልጥዎ ኢኹም። ኣምላኽ ከመይ ኢሉ ንኢየሱስ በዓል ናዝሬት ብመንፈስ ቅዱስ ብሓይልን ከም ዝቐብኦ ንሱ ኸኣ ኣምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝነበረን ንኹሉ ነቶም ሰይጣን ዝኣሰሮም ከም ዘሕወዮምን ባዕልኻትኩም ትፈልጥዎ ኢኹም። ንሕና ኸኣ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ መሳኽር ኢና። ንሳቶም ንዕኡ ኣብ ዕንጨይቲ ሰቒሎም ቀተልዎ። ኣምላኽ ግና ንዕኡ ኣብ ሳልሰይቲ መዓልቲ ኣተንስኦ ብጋህዲ ከም ዝረአኻ ገበሮ። እንተኾነ ጐይታ ብጋህዲ ዝተረእየ ንዓና ነቶም ምስጢር ምእንቲ ክንከውን ምስክር ምእንቲ ክንከውን ኣምላኽ ቅድም ዝሓረየና እወ ንዓና ነቶም ካብ ምውታት ድሕሪ ምትንስኡ ምስኡ ዝበላዕናን ዝሰትየናን እምበር ንኹሉ ህዝቢ ኣይኮነን። ኣምላኽ ንህያዋንን ምውታንን ክፈርድ ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩሉ ኣለዉ። ጴጥሮስ ገና ነዚ ቃል እዚ ክዛረብ ከሎ ኣብቶም እቲ ቃል ዝሰምዕዎ ኩላቶም መንፈስ ቅዱስ ወረደ። እቶም ካብ ወገን ይሁዳ ዝኾኑ ምስ ጴጥሮስ ዝመፁ ኣመንቲ እቶም ኣሕዛብ ብቋንቋታት ክዛረቡን ንኣምላኽ ከመስግኑን ስለ ዝሰምዑ ኣብ ኣሕዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ። ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉስ ብማይ ከይጥመቑ ዝኽልክሎም ዝኽእል መን እዩ በለ። ብስም ኢየሱስ ክርስቶስ ክጥመቑ ኸኣ ኣዘዞም። ድሕሪዚ ድማ ገለ ቁሩብ መዓልቲ ምስኣታቶም ክቐኒ ለመንዎ። ናይ እግዚኣብሔር ቃል መልአ ዓበየ ተላዕለ። ኣብ ቅድስ ዝኾነት ቤተ ክርስቲያኑ በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ ከኣብዝሑ ኣሚን። ቅዱስ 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 አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቅዱስ ቅዱስ
መንፈስ ቅዱስ ዘተአመ ኩሎ ግበረና ወመፍቀር ሰብ ኣብ ቅድሚና ንጽንኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ለጸሎት ሰላም ለኩልክም ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ዝኾነት ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ወንቅናቱ ዝኾነ ጸልዩ ክረወይታ ረበለልና ኦ ጎይታ ኣዕርፍ ነፍሲ ኣቡነ እንጦንዮስ ንምፃን ጳጳን ኣዕርፍ ነፍሲ ኣቡነ እንጦንዮስ ኣብ መንግስተ ሰማይ ድማ ምጻልካ ናሕድሮ ሓላዊ ከም ዘይብለና ባጊዕ ከይንኸውን መንጣሊ ተኽላ ዲያብሎስ እውን ከይበታትነና ካዋናት ተፈሊ መናፍቃን ድማ ከይሳለቑና ኣብ ክንዲ ርኅሩኅን ሓላዊ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ አዕርፍ እግዘኖ ሰበ ሰላም ይሲምለነ የእንቲሁ ነላዊሄር ወዐቃቤ ዲበ መንበሩ አሜን። ኪራይላይሶን እግዚኦ ተሳለነ ጎይታን ማሕበርና ዘክሮምን ባርኮምን ቅድስን ብፅትን ዝኾነት ብዘይምስልኻልን ብዘይምቁራፅን ፍቓድካ ክገብሩ ጸጋኻ ኣድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮ ቤት ጸሎትን ቤት ንጻናን ቤት በረኸትን ድማ ክብሮም ኦጎይታ ንዓናን ንኣገልገልትኻ ብድሕሬና ንዝመጽእ ትውልድን ጸጋ ሃበና ክሳዕ ዘለዓለም ክሳዕ መወዳእታ ዓለም እውን ሰላም ሃብ ምእንቲ ማሕበርና ንሃለዋ ኩላህና ንጸልዩ አሜን። ኦ ጎይታ ይቕበለልና ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ሃይላፋትን ትልፊት ሃይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡ ንዝመንፈስ ቅዱስን ብኡ ዘለካ ለምን ኩሉ ሰዓን ዘለዓለም ዓለም አሜን። እንድምለልኪ ክብሪ ዝተመላኺ ቅዱስ ኩሉ ግዜ ድንግል ወላዲተ አምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ዓርግልና አሜን። ናይ ጽድቂ ዝኾነ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን። ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ደስ ይበልኪ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና አሜን። ንስ ዝኾንኩ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ትምክሕቲ ዝኾንክ ደስ ይበልኪ ደስ ይበልኪ አማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ንልምነክ ኣሎና አሜን። ውእቱ ጊዜ ባርኮት ወዝውእቱ ጊዜ ጣን ህሩይ የሰቦቱ ለመድኃኒነ ክርስቶስ ኢየሱስ ክርስቶስ ወንስግሎቱ ወንቀብ ትእዛዛቲሁ ከመ
إسرائيل عطاوينا ومرات لميكائيل وبسرات لجبريل وقت السمايات لمريم دنجل لبونا لداويد وتباب لسلومون وقرناك سامويل اسماويتو زي كابنك ومراود لابونا بيتروس ودنجلنا ليوهانس ومالك لابونا ولوسوس سماويتو برحمة كرسيس اسمه سكسا زيت لي علي كل مريم دنجل سمراء وعسل قواد افترى لما عدل فكور وكنت لارون ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ተፈሊስተንሰ ምስጋና ኣብ ሰማይ ዝዓረገ ኣብ መናብር ዝተቐመጠ ንሕያዋንን ንሙታንን ፈርድ ከም ሓድሽ መጽንዕ እዩ። ምስጋና ለአብ ምስጋና ንወልድ ምስጋና ንመንፈስ ቅዱስ ይሁን ኩሉ ሰዓት ዘለዓለም ዓለም አሜን አሜን። ይኹን ይኹነና። ቅዱስ ስሉስ ምስለ ኩልከሙ
نبي وزمر زي على الحق وزب كما كبصل ما تطاقنا زير كبران تعسقحنا نتنبغنا من كما سفلت كما نتكلم كنا كل ساعة بارك زي كل ساعة ومتنبر نتعب فرام بمرعد نتلمنا نفس زي سنان كم حساب كل فلت كم نغازمر مر كيدا من نايو زدي النقري تفقاري بنا زي نترتار كنت وقلنا سمعنا زي مرمر برهان بسرا وسماتي نايتم حد يوم دنا بليك على ملاك مسكان عمالي السماعي وبيتان لمنك على سمعنا نعغان مسكن نعغان قدس نعغان باركنا لنا باقات ما كنت صنب من ذي قالت قالها بنا وبيتان نعبرت كان مسكنك قلبنا ኢየሱስ ክርስቶስ ለመናና ስምዓና ማዕበሳት ቃል ስቡራት መርኩስ ንዕውራት ብርሃንና ሓንካሳት እግርን ለምጻማት መንስኢ ብሕማም ዝተሓዙ መሕወይ ንፀማማት ተውስኾንካዮም ንሞት ዘለፎ ንጸልማት ሰቓይ ብርሃን ዝፈጠረ ዚዓርብ ፀሓይ የጠፍ መብራህቲ እዩ ኩሉ ሳብ ልዕሊ ቅዱሳን ዝበርህ ፀሓይ ቡዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ መለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ ዝህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ መንቲ እዚ ንሕና ባሮትካ ንውድሰካ ኣሎና ጊዜና በኻን ቅርባለና ዘይወጥናት ከአምነት አብቃና በእኹዋ ማሰርትኖት ክንጽር ገበርካና ካብ ሰመራሓት ኮኑ ነቶም ባኻ ዝኣምንኩ ንዕልና ዝሃብካን ስኻኻን ኩሉ ሓይሊ ጸላም መንፈስ ንረግጽ ሃብካና ዘይፍታሕ ክንፈትሖ ድማ ምስ ኣቦኻ ፍቅሪ ገበርካልና ኣማኸልና ኮንካ ድማ ዓረካና ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም እንልምነካ ወናይ ንከሰሳብ ጊዜ ክስሳብ ልዕሊ ጸላኢና ዳዕወት ሃበና ካብ ምትላት ጸላእኩም ሕሎ ዘይቋርፅ ጸሎት ሃበና ኦ ዘላኖክ ስማ ንመበለታ ጸናና ዘፍታማትካ ተቐበል ወሓጢኣት ንጉስ ውረትካ አንጽን ዓሻለብን ጥፋኣት መለሳ ቤት ማሰርት ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢመን ኩሉና ጸግዖ ኮነና እስመ ለከ እግዚኦ አምላክነ መንግስት መላእክተ ሰማይ በኪዳነ ቃሉ ስብስባ አካሉ በአማኑኤል ስሙ በማርያም ወላዲት ይለመነና
محر أملاك محرنا يقرب على أملاك ربلنا عطانا مسواتنا صومنا صلاتنا كل እግዚአብሔር أملاكنا سخات ريو سخات قبلو سخات خبرلو نحنا لما أملاكنا قد كان ريالو قبلنا نعلم سلام نزاد لنا يهجر سلام نهجرنا نهزبنا نبرابتنا أمنقنا سلام هبنا إزي أما خلاي مبراق ذلو حوت عبيد ذلو لما أملاكنا السخا معاتا قرب محرتا قرب نقولهم نتمام ستان ذلو أملاكنا ناب سلام ناب هداء ناب يقرتان ومرحوب ديابير أملاكنا نلبون تنكيف لب نبوس أبكر مع أملاككم وحزم مسنور الكاكامو السخا تتنكيف كايو اتجاكان لوهيو اتجبار فوقون كابق فوق بقرو يقطبي مع أملاكنا نتوام تطفقو زلو لفسس دلو زم تفع زلو نفسات ريخا أملاكنا محرت كاوردلنا كم محرت كمبرلنا يتفيدنا كم محرت كمبرلنا يتفيدنا كم محرت كمبرلنا يتفيدنا نبوساتنا حواريات تقبل كالهم صمدنا عنا لما تقبل لنا بأمنا تملئنا بمنفذ قدوس تملئنا بنصممه أبزي أمدري سلام بركات أب سماي لما صدق خنرق واللسر حقزنا نفساتا عقبتك وأماتك سقازة أب هنوك بص أملاك يمان برهان سجهنا نفس كلهم سمعتات إرترا ناي نفس عرفتها بلنا كلهم أب حزن ذلو لما أملاكنا مسننا حوا قايمو إسرات أنا نعلنا خمتنا هوريات زمهار كايوم أب سمايات نبرابونا نقلنا نسوع عكالنا سمايات نبرابونا سمكا يقدس من سخات مصا فاتكا خمتا بسماي كم دما مجري نعلى تنقرانا لو مهابنا حناز بدلنا أقول فارحنا برفتنا يتتونا منقسن حايلن كبرن زلالم ناتك بناي قدس جبريل ملاك سلامتا سلام لك بحرنا خدن قلي غيب سقاهون دنقلي عندك ديابير قيتا سلام لك تعالى بسغي قابان السبرختي غيب فركر سخون برو وامرتها تسقاك ديابير مساخي وبست دسي بل حدياتنا حد قلنا نفور ودخي يسوع كريستوس من تانا محرد سيدوس قدوس معرن سيدوس قدوس معرن سيدوس قدوس داسيبلكي እግዚአብሔር ምሳሌው ጸልይና ለምንልና አብቁር ወድሪ ኢየሱስ ክርስቶስ ኃጢአትና ኃልገልና ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይኩን ለምን ኩሉ ሰዓት ዘለዓለም ዓለም ጻድቃን እንደለግና ቃይራይ ነዝን ስራትኩም ሰምዑ ዘለኩም ሰምዑ ደለግና ቃይ ሰምዑናታትኩም ግና ዝርያ ዘሎ አንትኹም ሰምዓ ዘሎ አይዛንኩም ብጻቴን ዝርከና ናውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸልዕን ጸሎት ቅዱሳን መቃዓት ግበረና
ክርስቶስ ይረስያ ነድልዋነ ለሰሚዐ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝክሮም ዘቁርና ንትበልና ዘክር እግዚአብሔር አምላክና ብሞት ንትቐድሙን ዓይርፎም ዝዓንበቑ ትፋጉዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዓኻ ነቕርብ ኣለና ዘለዓለም ዓለም አርገ እግዚአብሔር ወይባቤ ወእግዚእነ በቃለ ቀር ዘምሩ ለአምላክነ ዘምሩ አምላክ በዕልልታ እግዚአብሔር ብዳይ በረኸት የበ ምስጋና አምላክ ዘምሩ ምስጋና ንጉሥና ዘምሩ አርገ እግዚአብሔር በይባቤ ወእግዚእነ በቃለ ቀርነ ዘምሩ ለአምላክነ ዘምሩ እግዚአብሔር በይባቤ ወእግዚእነ በቃለ ቀርነ ዘምሩ ለአምላክነ ዘምሩ እግዚአብሔር በኩሉ መንፈሳዊ በረከት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና
كل ساعة ببجزين بساعتهم فعبون بمرحمهم كتكاتن مزمسجن مزقل بون مزمسجن والملعب حبر الزلة ويقبل لنا لو من كل ساعة نزل عالم أمين أو جابير أمرنا الملحنا المبقسب نقول ساعة كمزام مرتخان أقل كما زعم تخان أقل تخان زحنا ويات كان ساعة وسنة على مسألة كان مسراء خانا من بسراء ونقال كمرون سبقنا وصد بغاز الله كل دويا كل حماما كحوين كعلى مقدم زربا رحوه مسر كان زراكاية من سراء غاد دخاق وسنة أملقنا برهان كان صدق خان لا أخلنا نيل بنا نحلنا نحيط عبرهلنا قال كل زون قال كان بتبعت كنسمع زبقانا أكبرنا كنسمعنا يكون سرحن بل كنسمع طرح يكون أبكن دحادة سلاسة سسان سنة برابوتنا أكبر بارقنا نازوخ عبساك تحدك لمن قسى سماعات ون زتو دعلونا كون كله زحازة اجزيابير آب بروقيو نازقنو ويتانا المدحنان يسكر الساسوين بروقيو نولا مسكنو منفس قدوس وين بروقيو منفس قدوس مسكنو هللويا قوموا واسمعوا ቅዱሳ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልክሙ كل ጊዜ يمحرنا كل ጊዜ يسالنا እግዚአብሔር አምላክ እንሰምዖ ቃል ወንጌልካ ሰሚዕና ክንገብር ደግፈና
ብምስጋና ስምካ ክንፅውዕ ብቑዓት ግበረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ንዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ብሓድና ኺድንግድኺ ትጋኹም ልንግድኺ እግዚኣብሔር ጌታ ሰራዊት ሰላም ስብሕት ሃባንስ ብረኽትኺ ፍርስሙን ብሩኽ እዩ ምልተጸጋ እግዚኣብሔር ምሳኺ እዩ ኦ ብስት ደስ ይበልኪ ሓጢኣትና ሓድገልና ንፍቅረቱ ኢየሱስ ክርስቶስ መታና መረት ለምንልና አሜን። ወንጌለ መንግሥቶ ወጽድቆ ዘአውፌኒ አዊካህን አውፌከ ወይርያቆን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 15 ካብ ቁጥሪ 7 ክሳብ 19 ኣባይ እንተነበርኩም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ፣ ንስኻትኩም ከዓ ደቀ መዛሙርተይ ክትኮኑ ኢኹም። ከምቲ ኣቦ ዘፍቀረኒ ኣነ እውን ኣፍቂረኩም እየ፣ ኣብ ፍቕረይ ንበሩ። ከምቲ ኣነ ትእዛዛት ኣቦይ ሓልየ ኣብ ፍቕሪ እውን ጸኒዐ ዝነብር ዘለኹ ከምኡ ከዓ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ጸኒዕኹም ክትነብሩ ኢኹም። ሓጐሰይ ኣባኻትኩም ምእንቲ ክነብር ሓጐስኩም እውን ሙሉእ ምእንቲ ክኸውንሲ እዚ ነገርክኹም። ከምቲ ኣነ ዘፍቀርክኹም ንስኻትኩም ንሓድሕድኩም ክትፋቐሩ ትእዛዘይ እዚ እዩ። ሰብ ካብቲ ኣብ ክንዲ ኣዕሩኹ ንህይወቱ በጃ ሓሊፉ ዝህቦ ዝዓቢ ፍቕሪ የብሉን። ንስኻትኩም እዚ ዝኣዘዝክኹም ዘበለ እንተፈጸምኩም ኣዕሩኸይ ኢኹም። ደጌም ግላቦት ኣይብለኩምን እየ፣ ግልያት ጎይትኡ ዝገብሮ ኣይፈልጥን እዩ። ኣነ ግና እቲ ካብ ኣቦይ ሰማዕክዎ ዘበለ ንዓኻትኩም ስለ ዘፍለጥኩኹም ኣዕሩኸይ ኢኹም እብለኩም ኣለኹ። ኣነ እየ ዝሓረኹኹም እምበር ንስኻትኩም ኣይሓረኹምን። ከይድኩም ፍረ ምእንቲ ክትፈርዩ ፍሬኹም ምእንቲ ነባሪር ክኸውን ሽምኩም ስለዚ እውን ነባሪር ክኸውን ሸምክኹም። ስለዚ እቲ ነቦ ብስመይ ዝለመንኩሞ ዘበለ ክህበኩም እዩ። ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። ዓለም እንተጸላኣትኩም ቅድሜኹም ንዓይ ከም ጸላኣትኒ ፍለጡ። ንስኻትኩም ካብ ዓለም እንተትኾኑስ ዓለም ነቶም ናታ ንፈተወትኩም ነይራ። ኣነ ካብ ዓለም ሓረኽኩም፣ ንስኻትኩም ናይ ዓለም ኣይኮንኩምን። ስለዚ እያ ዓለም እትጸልኣኩም ዘላ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቅዱስ ወንጌል ክርስቲያን እግዚአብሔር አምላክና ብዘይትን መጸብ ካካ ሓደ ወድኻ ጥበበን ጌና ውሃብ መልስና ባዕለን ሰለድካ እዮ መመርና
نابز منفر قربانا بنقرب لجزية بحكيان دخل كي نملس نبغان لمن عبلنا بمحرد كان بربصدقنا انك حيكوننا قول زبارنا فتغيا قوم بكرسب كدقيمنا قبر راقان لمن اندلنا لنا نعنا نملحان زقبر كايو ازمس رزي سقان دمون نعنا نعقل قلتقان قدس بقان من فرار لغيكوننا نملحنا نمدمسس بدلنا بنزلال الناس رحنا مسسرين تدالو يكون او ابن ولد منفس قدسن نقدسن كاكبر المسكانا يكون لمن قدس عن ذا العالم عالم وسن علم ذلا نهوانيات حنت قوات غن السلام بالنسبة لكريستيان ذاك صليوا بأنت سلام بيت كريستيان أحاتي قدس قبايا انت حواريات رتيت بحبة እግዚአብሔር ኢልያሶን لنا لكلكم مثل منفس ኢየሱስ ክርስቶስ ነፍሳኩን አንተን የሳዕር በመንዘ ሰማያት ምስ ጻድቃን ኣሕድሮ ሓለዉ ከምዘይብለና ባጊዕ ከይንኸው መንጣል ተኹላ ከይበታትነና ካበናት ዝተፈልየ መናፍቃን ድማ ከይሰለቁልና ኣብ ክንዱ ሩሩሕ ኣለዉ ኣብ መንበሩ ኣንብረልና ቀሳውስት ወዲያቆናት
በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ ቅድስትን እትን ፍቃድካ ክገብሩ እናትካ ክኾኑን ፀጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመጽውን ዘለኣለም ሰናይ መዋዕልሃ ወኣምላኸይ ተንስእ እሞ ጸላእትካ ይትበተኑ ቅዱስን ክርኡም ቅዱስ ዝጸልኡ ኩሎም ሰባት ካብ ቅድሚ በጻሒ ይረኽቡ ብኻግና ኩሉ ግዜ በረኸትን ብናይላኻትን ትልፊት ኣይላኻትን ብሩኻት ኩኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ክብርን ጽናዕትን ዘለካ ሎሙ ኩሉ ሰዓን ዘለዓለም ኣለን ንበለ ኩልና በጥበበ እግዚአብሔር ጸሎተ ሃይማኖት አሜን ባዶ አምላክ እግዚአብሔር አብ ኩሉ ገባሬ ሰማያት ወምድር ወዘያስተሪ ኩሉ ዝሓዘ ሰማይን ምድርን ዝረን ዘይረን ዝፈጠረ እግዚአብሔር ናምን በሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ዝኾነ ወልዳ ዋህዱ ናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወለደ ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምእንታና ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ ሰለስተ መዓልቲ ካብ ሙታን ተለይተንሥ ብክብሪ ናብ ሰማይ ዓረገ ኣብ የማነ አቡሁ ተቐመጠ ከም ብሓድሽ መዋዕለ ሙታን ክመጽእ ብመንግሥቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ናምን ምስ ኣብን ወልድን ሰግደሉን ነመስግኖን ብነቢያት ዝተዛረበ እዩ ላዕሉ ኩሉ ናይ ሐዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም መጺእ ሕይወት ተስፋ ንገብር ትንሣኤ ሙታን ወሕይወተ ዘይመጽእ ለዓለመ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱ ተራሎ መለኮታዊ ከይነድድ
أبلبو كمن بقلن أبحل الأول زمتن كالا حساب زلوا أيغرى إلهي كاب سقا ورسحات كم زنساكو كم دما كابناي كلكم حديات نصوية دفيركم أبناي كرسا سقان من تقربكم كاب مقبالكم حلافنا اليبلي بنسألنا عنكم تزيك قربكم أنا كاب حدياتكم نصوية نزي نايشهن قال السحاقرة ويز السحاقة تزاربه ويكا بغفاتا وشوة خرسيان زغوما انتولو نقويتانا مدحانينا نيوس كريستوس كم زغوطو أبلي عليو خمس شعال اللي يردى أكن برخات مرقم أكن حرقة حاتيات وين كان إكزابي يرقاهن مسات رباليو قويتاين هملاقين كبار سرعاتين وعب سلامين فقرن كبعدنا كمن كناتين سقاو فطوتين كاب أرحب سقاو فطوتين أرحقت لي فقرن سلامين بزلو زمن بسناين أبرون مزس مرخاق بسنا قد غاون كسنبر كفرني كاب سماي ورد كام سماويان مدراويان سلام تكبر كان سرايها سكان انزل عالم عالم ناتكايمون عراق مسكون كل تبقى حدث كبر كاي يوم سرايها تنسي لا صلوات مثل زالعالم عبي زيابيها نسد بيت بعض بطرقا كلام قناة سيطان ناب عالم دعاتو موت بمصاحيا ودقاب ويتانا مدعنا يسوس كرسوس تدفاقا كاب سمايا ترقب سلام كان كلام درملاقايا ناي سمايات سراويت እግዚአብሔር አብ ሰማያት ምስጋና ይሁን አምድር ወንሰ ፍቅርን ሰላምን ይሁንና በዓል መስሉንካ በሰማያት كل كمين كناتن كل حسن مقبار الموت كابتن مسلم ذكار كمن انتهانا نقولنا وين بنفسهم سعان حد حدنا كن سعان للوات كبرنا صليوا بنت سلام فصمت وفكر تعمه ببيناتكم بأم
ቅድሳት ሰማያዊት ብዘይት ፍርዲ ካብ ስጋኻ እንደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኦን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ቅዱስ የስክሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን يصير سليكنا قاساتنا أبانتن يسنب سو معرف نظام قاساتنا بمكارسنا باشنادا بسكولنا هالبا كريستيان كنا هاجرنا إتراب سلام من بردية نزل عالم عالم يحد والنام مثل نفسات عكرت قائماتك سجازا بهناك بصاملاك يمان برهان سجهنا نفس كلهم سمادات إترا العالم عالم إجزي عبهيا مثل كل مثل مبزك ولا أملاك እግዚአብሔር አምላክነ እንቀድመ ዓለም እስከ ለዓለም ሃሎ በመንግሥቱ እግዚአብሔር በትስልእሱ እግዚአብሔር ቅድመ ዓለምን ብስዓት ዘለዓለምን እግዚአብሔር ብሰለስትነት ለው እግዚአብሔር መለኮት ለው እግዚአብሔር ኣብ መንግሥት ለው ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥት ለው ሰማያት ከይተለበ ምድሩን ከይተራእየ ሓመልማላት ከይበቐሉ እግዚአብሔር ኣብ መንግሥት ለው ቅድሚ ፀሓይን ወርሕን ከዋኽብትን ቅድሚ መላስ ብርሃናትን እግዚአብሔር ኣብ መንግሥት ለው ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ኣሎ ንኣዳም ብኣርአያኡን ብኣምሳሉን ከይፈጠረውን ትእዛዙን ከየፍረሰን እግዚአብሔር ኣብ መንግሥት ኣሎ ስብሓት
ለአብ ወወልድ ወመንፈስ ቅዱስ ይእዜኒ ዘፈኒ ወለዓለመ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ሲምለነ የንቲሁ ኖላዊ ኄር ወዐቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥመቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ሥላሴ ሓሳብ ብፍጸምታ ስንፋስ ፈጺምና ፈጽመልና ኦ ጎይታ ክርስቶስ ዝሓመሙ ህዝብኻ ብፅሓዮሞ ፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላም ብጥዕና ነናቦቶኦም መለሶም ንፋስ ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ገጽ ምድሪ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክንሓስቡ ልቢ ጽኑዓትን ሓያላትን ዝኾኑ መለስ ኩሉ ሰዕ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኣምላኽ ነብሲ ወከብ ብስሙ ኣብ ቅድሚ ሓያላት ዝኾኑ ሰላም ኣብ ዝሓልሎም ብቕኑዕ ሃይማኖት ኮይኖም ንዝሞቱን ንዝዕረፉ ነብሳት ኣቦታትናን ኣሕዋትናን ኣዕርፍ ነብሳት ኣክብርቲከ ጸጋ ዘኣብ ሄኖክ ውፅ ኣምላክ የማነ ብርሃን ጽጌሃና ወኩሎም ሰማዕታተ ኤርትራ ብቕኑዕ ሃይማኖት ኮይኖም ንዝሞቱ ኩሎም ኣዕርፍ ክርስቶስ ኣምላኽ ናብ ኢየሩሳሌም ሰማያዊት ዋግኦም ከኽፍሎም ብዕጣን ቁርባን ወይኒ ሜሮም መብራህትን መጋረጃ መጽሓፍትን ባባት ኣቑሑ ቤተ ክርስቲያን ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ንሳና ተኣኪቦም ዘለዉ ኩሎም ራህርሃሎም ኣብ ቅድመ ፍርህ መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ሕጉሳ ብጽኑዕ ማእሰርትን ተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ተተሓዙ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ናባኻ ንጸልየሉ ግዜ ክንዘክሮም ንዝኣዘዙና ኩሎም ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን መሃሮሙ እግዚኦ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማ ምድር ውንጽን ትበል መሰረታት ህንዘውን ይደንግጹ ብለት ነብሩ ተንሥኡ በፈቃዳ
ድንግልና እግዚአብሔር ተወልደ ውስተ ጽባህ ነጽሩ አብደን በእንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣድዩ መግብና ደለየ ከም ህፃናት በኸየ ብግሃት ተመላለሰ ከም ሰብ ተራእየ በብንእሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንነጽር ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ኣውስ በኃይሊ መለኮቱ ንገዛት ጽልመት ሰዓረ ኣውስ ቅዱስ እግዚአብሔር ጸባኦት ሰማያተ ወምድረ ቅድሳት ስብሐቲከ ቅዱስ ቅዱስ እግዚአብሔር በስላሴሁ እንዘ ነጋሴ ለልሁ አርአየ ትሕትናሁ ከመ ገብር ተዘከረነ እግዚኦ በውስተ መንግሥትከ በከመ ተዘከርኩ ነቢያተ ዳዊት ዘማነ ዘሃለወ ዲበ ዕፀ መስቀል ቅዱስ አዳውን መከራ መስቀል ዘርግሐ አንስ ዳዊክሙ ቀሳውስት እንተባቴ አመያገብዎ ነሳ ህብስተ በእደዊሁ ቅዱሳት ወብፁዓት እለ እንበለ ነውር ሰማይናዋኻ ናባቡ ጠመተ አመስገነ ባሪኹ ቆረሰሙ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን ሃቦም እዚ በስዚ ንሕገት ሓጢኣት ምእንታኹም ዝቁረስ ሥጋ እዩ እንክብልዑ በሎ
መዛሙርቱ ንጹሓን ሃዋርያቱ እዚ ጽዋዕ እዚ ንበጃ ብዙሓት ምእንታኩም ዝፈስስ ደመ እዩ ኢለ ሃቦ አሜን ብምርዓድን ዝቖምሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማዕ ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወቕዕዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማያንቲዑ ዘሰዮም ንፅምዑ ሓሞትን ከርበን ተሓወሰ ሰይዎ ዘይመወት ሞተ ንሞት ክስዕሮ ሞተ ከምቲ በቓል ኪዳን ነቦታትና ዘተስፎም ንሙታት ከተንስዖም ሞተ መስቀል አውረድዎ ብወፍታ ቀነድዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ሙታት ተበሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጥራፂዮን ከዓ ተራእዮም ብኣርብዓ መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበይኩ ይዓዘዞም ኣብ 50 መዓልቲ መንፈስ ቅዱስ ከመሃላኻል ተሓጉ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስቲ እዝን ናብ ዝፅዋዕ እዝን ከምዓቶም እቲ ቅዱስ መንፈስካ ስደድ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ እግዚኦ መሐረነ እግዚኦ ማገነ እግዚኦ ተሳለነ ኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግብ ንኩሉ ህዝበካ ንዘለዓለም ንህይወትን ካብ ርስሓት ኃጢአት ንምንጽሕን ክኾኖም ሓደ ገርካ ሃቦም በዘዚአከ መንፈስ ቅዱስ
ጸወታ ንጥበብ ሃገራ በእዩ ምሕደሪኣ ኸበእዩ ወሰና ኸበእዩ ኣሰረ መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መንተሻየታ ልዕሊ ደመና ደይቡ ዘውረዳ ኸመን እዩ ምዋቲ ሰብ መገዳ ኣይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስሐት ካብ ኩሉ ዓዋፍ ሰማይ እውን ተሓፍአት ንዓዘ ጥረዩ ምስ እግዚኣብሔር ተዓራርቑ ንዓፀልኡ ከዓ ሞት ይፋትዎ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረትካ ንስኻን ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጥ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ፅንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርስ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓዙ ደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ክትቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመሓላለፍ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተረእየት ከም ሰብ እውን ተመላለሰት እነሆን ገዛ ርእሳ ቤት ሃነፀት ሸውዓተ ኣዕኑዳ ከዓ ቆመት ስብሕ ተሓረደት ናይ ገዛ ርእሳ ወይኒ ኣብ ገንዓ ዘለለት ማኣዳ እውን ኣሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ጥበብ ዝተባህለ ግና ብጥብሓት ስጋኡ ተበጀወናን ብምሳድ ደሙ ተሸየጠናን ንዘለዓለም ዓለም ዝሓረየናን መድሓኒና እዩ ወሃረየ ለመንግስቱ ለዓለም ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልዓነ እምኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ ወበከመ አበሳነ ሰራዊተ መላእክቲሁ ለመድኃኔ ዓለም
ይቀውሙ ግደሙ ለመድኃኔ ሽልዎ ለመድኃኔ ሥጋው ወደሙ ለመድኃኔ ቅድመቱ ለመድኃኔ ዓለም ባቢነ ዚአሁ ለክርስቶስ ንገኒ ለትቀውሙ አትቱ ርእሰክሙ ንርአዮ በአየንተ ወንጥበ በአኢዳው ከመ ንትፈሳይ ቦቱ በግዕ የምፃ ብኡክን ሕጓስ በአይንትና ንርአዮ በዳውናው ንጥባሃዮ ስጋኡ ምዝህብስ እዚ ሓደ ይኹን ደም እውን ናብ ዝፅዋዕ እዚ ይፍሰስ ካባና ንሓደኳ ነዚ ህብስ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ፅዋዕ እዚ እውን ክሰቲ ከሎ ካባና ንሓደኳ ብዘይ ስጋን መንፈስን ደም ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት እድሜከ እግዚኦ ንሰግድ ወነሴብሐከ ኦ ጎይታ ኩሉ ዓለም ዝሓስካ እግዚአብሔር ኣቦ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ፕርስዛ ኸውሒ እዚኣ ቤተክርስትያን ካንፀየና ሲኦል ኣፍ ደጌታት ከትፈዋን ከናውፅዋን ኣይኩሉን እዮም መፍትሒ መንግስቲ ሰማያት ንዓኻ ኸበካዮ ምድሪ ዝኣሰርካዮ ኣብ ሰማይ ዝኣስር ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትና ንስን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተበትሑን ናፃ ዝወፁን ይኹኑ ሓጢን በደለኛም ዝኾንኩ ብኣይ ብቓል ባርያኻ ብፍልጠት ብዘይፍልጠት እንተበደሎ ጎይታ ንዞም ኣገልገልትኻ ኣሕዋተይን ኣሓተይን ኣፅኒዕኻ ሓልዎም እንተማዕፀኖምን ከምኡኻ ሓጢኣተኛ በደለኛን ዝኾንኩን ዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጢን በደለኛም ዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡትና ንስን ባሮትካ ንስሖም ተቐበል ናይ ዘለዓለም ሂወት ብርሃን ካብርሃሎም ኣብ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይን ባርያኻ ሓጢኣተይ ስርየለይ ንኹሎም ሰቡትና ንስን ባሮትካ ካብ በደልን መርገምን ኣድሕኖም ኣብ ጎይታ ንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስርየልና ናሕስየልና ቅረበለልና እግዚኣብሔር ኣምላኽና ንስኻ ለዋ ፍቅር ሰብ ኢኻ እሞ ጎይታ ዝተፈትሐና ነፃ ዝወፃና ንግብረና ንኩሎም ህዝብኻ ፍትሓዮም ሓጢኣተኛ ዝኾንኩ ንዓይን ኣገልጋሊ ኢኻ ፍትሓኒ ኦ ጎይታ ንርእሲ ሊቃነ ጳጳስና ኣባ አንጦንዮስ ነብሱ ይዕርፍ ንጳጳስና ኣባ መቃርዮስን ኣባ ሲኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ሰላምን ሓልወልና ኦ ጎይታና ሃገርና ኤርትራ ዘክራ ጎይታን ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትና ንጉስስ መዘምራን ደናግል መነኮሳት ረዳእን ጠዋርን ዘይብለን ዘኽታማ ሰቡትና ንስን ኣረጎትን ህፃናትን ኣብ ዘቕድስ ቤተክርስትያን ቀቂሞም ዘለዉ ኩሎም ዘክር ብእምነት ክርስቶስ ኣጽናዕዮም
وقويتا بغنا حيمانو ጸኒ عم زموتو أبوتاتنا نحوحتنا نحدنا نذكرهم نفسهم سابراهام إسحاق يعقوب نبرنا عنهم كاب كل بدل مرقمن كحتتن كاب حاسخان محلن موغازنا دحننا بقحتتن رخصتن مسكحتن لوت هايمانتن أرماويانا كام تنبارا دحننا وقويتات بابن حيل اللبن مستوعلنا أمرون هابنا كل ساعة قبز فتننا كل قبل سيطان كاب حجي ساب زل عالم فسيمنا خم نروح قبرنا وقويتا فقاد كان دليل كان كل ساعة فسم هابنا سمنا مس كلهم قدسان سمايتات أم منجس السمايات أم مصحفي وصحفلنا بقويتانا إيسوس كريستوس مسونس منفس قدوسن مسكانا سلطانا بوزلكا لو من كل ساعة نزل عالم عالم جاب زحلف سقاب زودق دم بزنطب بعين محرتك تمتن أتر قدسا لك دوسا أحد قدوس أحد قدوس أحد منفس قدوس مثل كلك مثل منفسي
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ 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 መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውሰ ንስሐ ሃሎክሙ አትቶ ርእሰክሙ እግዚአብሔር አምላኽና ኣብ ንስሓን ዘለው ዝኻ ተመልከት ከም ዕብለ ዘውሃትካ ቅረበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳኦም ብሰላም ቅረልካን ነፍሰን በጃኹኖም ናብ ቅዱስ ቤተ ክርስቲያን ካጸምብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚን ኣብ ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚን ኣብ ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን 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 ክሳዕ ዳሕረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋን ደሙን ከም ዝኾነ ብክልተ ወገን ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጠናው ጲላጦስ ብሰናይ ምስክርነት ሰማዕት ዝምእንታ ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣሜን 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 እመን እውን እዚ ናይ ጎይታናን ኣምነ ካብ ትስበይቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን ንመድሓኒትን ንስረት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበ እዩ ምስ ለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም እግዚአብሔር አምላኽ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ እንታይ ቤት እሞ በዚ ኩሉ ኃጢአትያ ነሐስየለይ እንሆ ቀራንዮ ዝተሰስር ምስ ደም ባሪኻ ሓጢአት ዝሰስር ይተርዓሉ እዚ ዝዛረብ ደም ናይ ባሪኻ ሓጢአት ዘሰይኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ከስምረካ ክናተይ ሽካረት ተቐቢሉ ምስለ ሓንኩ ኣብ ውሽጢ ልበያትዩ መንትኹ ኣጊልሞ ኦ ጎይታ ክርስቶስ መሕተሳስ ምሕረትካ ሃገኒ ብምኽንያት ሓጢአት ከቲብኒ ካብ ህይወተይ ተመኻኽተኒ ንዓይ ንምስሓት ካብ ዘይፀልኩን ደፋር ሰይጣን ኣልሕለኒ ኦ ጎይታ ንስኻ ንጉሰይ ኣምላኸይ መድሓኒን ይኻሞ ንዓይ ቁስል ነፍሰይን ስጋይናን ክጸልይ ኦ ጎይታ
ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአናይ ኣና ኾቲያይካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠር ቲኣትካ ኣብ ምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ናይ ምፍታርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካን መሕወይ ስለ ዝኾነ ሞትካ ኣብ ሳልሳይ መዓልቲ ምትስ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጻእኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ወገን ድንግል ብዝኾነት ወላዲትካን ብናይ ዮሃንስ መጥምቕ ልማኖን ኩሎም ቅዱሳን መላእኽትን ገለልትን ሰማዕታት ክሳብ ንዘላለም ዓለም ኣሜን። ሃይማኖተ አበው ዘዮሃንስ አፈወርቅ ምዕራፍ 64 ምእንትዚ ነቢይ ካብ ዝተዛረቦ ምስክርነቱ ኣብፅሐ ከምዚ ድማ በለ መንፈስ ቅዱስ ከምዚ በለ ሎሚ ቃሉን ተሰማዕኩም ልብኹም ኣይተትርኡ ኣብ ምድረ በዳ ከም ዝቆጥዕዎ ከምቲ ንሳቶም ዝተፈታተኑኒ ኣቦታትኩም ፈተኑኒ ግብረይ ከዓ ረአዩ ነቲ ወረዶቲ 40 ዓመት ተቆጣዕክዎ ኩሉ ሳዕ ልቦም ይስሕቱ በልኩ ንሳቶም ናብ ስፍራ ዓረፍተይ ከም ዘይኣትዉ ብቁጥዐይ ከም ዝመሓልኩ መንገዲ ኣፍለጥኩ ንሱ ክልተ ዓረፍቲ የዘክር ኣሎ ሓደ ካብኦም ንሳቶም ዝኣትዋ ናይ ብሉይ ምድሪ ርስቲ ካብ ድኻሞምን ውርደቶምን ውሑድ እዋን ኣብኣ ዘዕርፉላ እያ እታ ካልኣይቲ ዕረፍቲ ግና ናይ መንግስቲ ሰማያት ምልክት እያ እቶም ዝረኽብዋ ድማ ከምዚ ናይዚ ዓለም እዚ መከርኦምን ሕማሞምን ንዘለኣለም ዓለም ከዕርፉ እዮም ስለምንታይ እዩ ነቲ ኣብ ሰማያት ዘሎ ሓደ ተስፋ ደጊሙ ነቲ ናይ ምድሪ እናዘኻኸረ ዝነግሮም እቲ ኣብ ሰማያት ዘሎ ተስፋ ብናይዚ ትርጓሜ እዚ ምእንቲ ከፍልጥን ነገሩ ቁኑዕ ኮይኑ ክገልጽን እዩ ነታ መንገዲ እቲኣ ክንምርምር ይግባአና እዩ ከመይ ንሳቶም ካብ ግብፅን ካብ ባሕሪ ኤርትራን ናብ ምድረ በዳ በጽሑ ናብታ ናብኣ ከኣትዋ ዘሎ ምድሪ ርስቲ ከዓ ምእንቲ ክርእይዋ ናብኣ ሰለይቲ ሰባት ሰደደ ከይዶም ከዓ ሰልዮም ተመልሱ እታ ሃገር ኩሉ ሰናይ ነገር ዝመልኣ ምዃና በኣ ተመክሑ ግናኸ ከም ዝበሉ ሃብታም ሃገር እያ ህዝባ ግዳ ዘይሰዓሩ ጽኑዓት እዮም ንሕና ኣብ ቅድሚኦም ከም ኣንበጣ ኢና እዞም ገዘፍቲ ክሳድ ተረርቲ ልብን ነቲ ቅድም እግዚኣብሔር ዝገበረሎም ሰናይ ነገርን ኣብ ግብፂ ኣብ ማእከል ብዙሓት ሰራዊት ከመይ ከም ዘድሓኖም ካብ ውርደት ከም ዝሓለዎም ነቶም ግብፃውያን ክብዝብዙ ከም ዝሃቦምን ክዝክሩ ምተገቦም ነበረ ኣብ ምድረ በዳ ደጊሙ ብዕረፍቲ ዝሰትይዎ ማይ ከውሒ ሰንጢቑ ሃቦም ካብ ሰማይ መና ኣዝነበሎም እቲ ዝተረፈ ዝገበረሎም መንክራት ቁፅሪ የብሉን ነዚ ኩሉ ኣይዘከሩን በዚ ምስቶም ዝገበሩ ዓበይቲ ሓይልታት ንሱ ዳግም ናብታ ምድሪ ዕረፍቲ ከእትዎም ከም ዝኽእል ኣይኣመኑን ካብዚ ጠሪሱ ምንም ዝተረኽበ ነገር ኣይነበረን እንታይ ደኣ ተገበዙ እግዚአብሔር ካብኡ ዘውፅኣናስ ንኣናን ንደቅናን ንንስናን ክቐትለና ኢሉ እሞ ናብ ምድሪ ግብፂ ንመለስ በሉ
እግዚአብሔር ከአነት ዝገበረሎም ኃይሊ መንክራት ቀልጢፎም ከምዚ ምስከሓዱ ኣብ ልዕሊኦም ተቆጥዐ እቶም ወለዶ እዚኣቶም ናብታ ስፍራ ዕረፍቲ ከምዘይኣትዉ መሓለ ንኩሎም ከዓ ኣብ ምድረ በዳ ከምዚ ኣጥፎም ብፁዕ ዳዊት ከዓ ንሰናይ ነገር ብምቅዋም ነዚ ኣብ ሰማያት ዘሎ ዕረፍቲ ከይነመሳትት ምሳሌ የዘክረና ከምዚ በለ ሎሚ ድምፂ ቃሉ እንተሰማዕኩም ከምቲ ንኣታቶም ዝረኸቦም ከይረኽበኩም ልብኹም ኣይተትርሩ ነሳቶም ነታ ካልኦት ዝኣተውዋ ቦታ ዕረፍቲ ሰኣኑ ነታ ናይ እግዚአብሔር ኣብ ሰማያት ዘላ ቦታ ዕረፍቲ ግና እታ ኣብ ምድሪ ዘላ ቦታ ዕረፍቲ ምሳሌ ኮነት ምእንትዚ ሐዋርያ ነዚ ምስክር ኮነ ጸሓፈ ካልኣይ እውን ምስክርነት ኣብጽሐ ከምዚ ከኣበለ ኣሕዋትና እምበኣርከስ ካባኻትኩም ኣብ ልዕሊ ሓደ እኳ ካብ ህያው እግዚአብሔር ዝርሕቕ ብእምነት ዝጠራጠር ክፉእ ልብን ከይርከብ ተጠንቀቁ በረኸት መንፈስ ቅዱስ በይለስቶ ወወይኑ ሰበይብ ለጋህን መንፈስ ቅዱስ ማእከል ነጻቲ ቅዱስ ቤተ ክርስቲያኑ ይወልጦ ከመቅጽበት አምላክ ክርስቶስ ይኩን በኃይለ ሰላም ለክሙ ጻድቃን ወሰማዕት እለ አይረፍክሙ በሃይማኖት ዓለም አንትሙ በዘትዕግሥቱ ቅድመ ፈጣሪ በኩሉ ሰዓት እንበለስሳት ያነርያን ሳነሞች ሰላም ለክሙ ጻድቃነ ዛቲ ዕለት ኩልክሙ ወድዋዓን ስበባዕስና ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ከማኅፀነ ክርስቶስ ሥጋው ወደሙ እግዚኦ ኩነኔከ ባለ ሀገር ጽድቀከ ለወልደ ሀገር ቅድስት ቤተ ክርስቲያን ማረነ ማረነ ማርያም ማረነ ክርስቶስ አዲለነ ማርያም ረደወልድኪ ሳይሎ ይፍለነ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ
በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ወለ ቀደስከ ቅዱስ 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 ዘይትነገር ሀበኒ ከመ እንሣእ ለሕይወት ዘሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ያዘምረከ ከማዝሪ ለስብሐቲከ ፈውሰ ሥጋው ዘገብር ዘዚአከ ፍቅር ለተአምኖ አሜን። ግስከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኮት ወስቡሕ ወለከ ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት
ስብሐት ለዓለመ ዓለም እስመ ኃያል አንተ ኮነ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮነ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ሥጋን ደምን ብዘይኩነኔ ንህይወት ክኾነና ሃበን ኣብ ክብርኻ ምንቲ ኽረአ ናትካ ፍቓድ እናገበርኩ ድማ ምንቲ ንዓኻ ኽነብር ዘስመረካ ፍሬ ሃበኒ በእምነት ኣቦይ ለጽዋዕካ መንግሥትኻ ውልጽውን ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ ንዘላለም ዓለም ምስጋና ንዓኻ እስመ ኃያል አንተ ኮት ወስቡሕ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ሥጋን ደምን ብዘይኩነኔ ንህይወት ክኾነና ሃበኒ ኣብ ክብርኻ ምንቲ ኽረአ ናትካ ፍቓድ እናገበርኩ ድማ ምንቲ ንዓኻ ኽነብር ዘስምረካ ፍሬ ሃበኒ ብእምነት ኣቦይ ለጽዋዕካ መንግሥትኻ ውንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኮት ወስቡሕ ስብሐት
ለዓለም ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለም ዓለም ቅዱስ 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 ስሉስ ዘይምርመር ስጋን ደምን ዘይኮነኒ ንህይወት ክኾነና ሃበኒ ኣብ ክብርኻ ምንቲ ኽርእ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ኢለ ዝፅዋዓካ መንግሥትኻ ውንጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት
ለዓለም ዓለም እስመ ኃያል መለኮት ወስብእ ወለከ ስብሐት ለዓለመ ዓለም እስመ ኃያል ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል መለኮት ወስብእ ወለከ ስብሐት ለዓለመ ቅዱስ ቅዱስ ስሉስ ዘይምርመር እቲ ሥጋን ደምን ዘይኮነን ሕይወት ክኾነና በኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብል ዘስምረካ ፍረ ሃበኒ ብእምነት ኣቦይ ጽዋዕካ መንግሥትኻ እውን ጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት
ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ሥጋ ብዘይኮነኒ ሕይወት ክኾነና ቀብረኻ ምንቲ ኽብረ ናትካ ፈቓድ እናገበርኩን ምንቲ ንዓኻ ክነብር ዝረብካ ብርሃበኒ ብእምነት ኣቦይ ለፅዋዕካ ብስኻ ምድውን ስለዚ ወጎይታ ስምካ ይቅደስ ንስኻ ሕያልን ምስጉንን ስሙን ይኸሙ ለዓለመ ዓለም ምስጋና ንዓኻ ይግን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ እስመ ኃያል ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኮት ወስቡሕ ወለከ ስብሐት
ለዓለም ዓለም እስመ ኃያል አንተ ኮት ወስቡህ ለከ ስብሐት ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለም ዓለም ኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም ለእግዚአብሔር በቅዱሳኑ ሰብህዎ በጽና ኃይል ሰብህዎ በክህለቱ ሰብህዎ በከመ ብዛት ሰብህዎ በቃለ ቀን ሰብህዎ በመዝሙር ወበመሰንቆ ሰብህዎ በከበሮ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሴቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ የኩነነ ፈውሰ ዘተመጦ ንስል ወንትመሐፀንህ እንዘ ንሴብሖ ለእግዚአብሔር አምላክነ። ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም አቡነ ሰማያት ኢታብአነ እግዚኦ ውስተ መቶ እምሥጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት የዳልወነ ከመ
ንሳተፍ ምስጢረ ክብርተ ወቅድስተ ስብሃተ እግዚአብሔር ይነግር አፎየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም አቡነ ዘበሰማያት ኢታብአነ እግዚኦ ውስተ መሓደሽ ኩሉን ዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ልምናሎና ልማኖና ይነዓቐ ናይተቖጥዓናን ምሕረቱን ካባና የርሓቐን እሞ እስመ ኢመነነ ወኢተቈጥአ ስእለተነ ወእያርሃ አቀ ሳሄሎ እምኔነ እስመ መሃሬ ውእቱ እግዚአብሔር አምላክነ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕ ብመገዲ ስጋ ኢና እውን ንነብር ንስኻ ደኣ መንገዲ መንፈስ ምርሓና መንፈሳዊ ሕጊ ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተምሓርካና ኢኻ ሽዒኻ መሓር እትበሃል ንጻድቃን ስብ ምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ወጎይታ ምሕረትካ ቀልጢፍ ይምፃና ኣብየከ ንጸርህ ኣብየከ ንኣወዩ ለዓለም ዓለም አሜን ይበሉ መላእክተ ሰማይ ዝቐደስናዮ ቅዳሴ ዝዓጠናዮ ዕጣን ዝበላዕናዮ ቅዱስ ስጋኻን ክቡር ደምካን ድማ ኣምላኽና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ እሞ ከም ቃልካ ድማ ስጋኻን ደምካን ምሳኻ ዘንብረና እሞ
كلنا دما مسخا ننبر اسخا دما مسانا نتنبر مرجانا خون أملاخنا نسخا حجزنا نتذهب كنا عدمه كنتك أملو تجزيه زي كنا كنتك أملنا نحنا كنتك أملو كنسحلو ناقود سجا كان ناقور دم كان كنقرب ولا أملاخنا حجي ونسخا حجزنا إتن دحريز ملسنا ديابلوس إتيركب اللي أنا بلزت عشاش ولنا ديابلوس تحت مع موقيت ولنا إسخا مرحنا سخا تمريح غانا نحنا وين تسعبنا كأملاخنا تنقضى مقد عوات مقد قنعنا مقد صبوك خوني مع أملاخنا دحري غاخن صعب منفس قدس كالي كحيل هابنا أب حمام زلو فوسلنا أب حزن زلو سانا نعلنا تجأني قم زلو رهو اللهم طميام زلو نسعلنا بسقاب نفس التعصر فتحلنا إذن نسعم زلنا تقم دما نبتاتنا هوريات كم تقبل كالهم نعنا دما تقبللنا سخات تريقو سخات تقبلو مع زقرر محرز زورد سلام هداة زمت قبرلنا إذي أمانقو إسرائيل أمانقو إيران النرئي زلنا نبل بالحود ما እግዚአብሔር أملاخنا نسخات فأيو نسخات قرر እግዚአብሔር أملاخنا نفسات أكبرتي قائماتك سجازة بهنا بس أملاك يا نبرهان سجيهنا نفس كلهم سماعات إرترانا نفس عرفتها بلنا كلما بحزن زلوا دما أنا نعلنا بسماعات نبرابونا سمكاي قدس من قصرات انتا فقادك كنتا بسماي قم دما مدري قول نيعلات مكبنا دما بلنا نحنا نتودولنا بدلنا كم زحدقنا لهم بدلنا دقلنا كعقفات حنا نمبر فتنا يتأتونا من قسن حايلين كبرن نزل عالمنا تكاين مع أمين وقزتي يا مريم بنا قدس قبريم ملا سلامتا سلام لك لهم بحلنا خدن قليخي سقاقون دن قليخي أدجاب يتصبعوت بيتا سراوت سلام لك لهم نسغي كابعان السبرفتيخي فركرسخون برغيو أملتا تسقى جابيها مساخيو قوف الستي دهسي بالكي حتياتنا سريعنا نفتو ودخي يسوس كريستوس منتانا محرات لمن لنا በስመ አብ ወወልድ ወመንፈስ ምስጋና ይሁን መድኃኔ ክርስቶስ بسم قدوسم كام بنصح لنا أبزور يا مقدس كان ركبال لدت بيدلم تمكت يرانوس ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ
ድህነ ስጋን በጃ ኩሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባልኻ ርዳእና ባልኻ ርዳእና መንፈስካ ብምዕራብ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዝህብ ጸጋ ጸጋ ዝህብ ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ በሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ወሰላም በምድር
ሚካኤል አርመመ ወገብርኤል ተደመ ሚካኤል አርመመ ወገብርኤል ተደመ አመ ይሰቅልዋ አይሁድ ለእግዚእነ አመ ይሰቅልዋ አይሁድ ለእግዚእነ ሚካኤል አርመመ ወገብርኤል ተደመ ሚካኤል አርመመ ወገብርኤል ተደመ ጾምና ጸሎትና ተቀበለና ጾምና ጸሎትና ተቀበለና ዘሐጉሰካ ይሁነና ደስ ብለካ ይሁነና ዘሐጉሰካ ይሁነና ደስ ብለካ ይሁነና ንኸይንሰዓር ሓይልኻ ሃበና ንኸይንሰዓር ሓይልኻ ሃበና ሓቢሩ ይመለስ ይውደቕ ፀላኢና ሓቢሩ ይመለስ ይውደቕ ፀላኢና ሓቢሩ ይመለስ ይውደቕ ፀላኢና ሓቢሩ ይመለስ ይውደቕ ፀላኢና ጾምና ጸሎትና ተቐበለና ጾምና ጸሎትና ተቐበለና ዘሐጉሰካ ይሁነና ደስ ብለካ ይሁነና ዘሐጉሰካ ይሁነና ደስ ብለካ ይሁነና ነፍሰይ ናባና ለማቁባ ገበረና ገበረና እግዚአብሔር ዓብይ ግብር ገበረና ገበረና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓብይ ግብሪ ገበረና ገበረና እግዚአብሔር ዓብይ ግብሪ ገበረና ገበረና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓብይ ግብሪ ገበረና ገበረና እግዚአብሔር ዓብይ ግብሪ ገበረና ገበረና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና
أقدمي تدفي أملاكي خمو واملكك نفوسي خمو وانقسك نفسينا واملاك معقوبة عداوة يدرينا بقى كمغ ما تتنسي أقدمي تدفي أملاكي خمو واملكك نفوسي خمو وانقسك نفسي نعملاك معقوبة عداوة يدعينا بها كمغ ما تتنسي أقدمي تدفي أملاكي خمو واملكك نفوسي خمو وانقسك በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር አምላክ ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንሕዋትና መዘምራን ዝማሬ መላእኽቲ የስማዓልና። አሜን። ዝማሬ መላእኽቲ የስማዓልና። أحواتنا مزمران سلسة مزامور كزمورلنا تصنيحهم تقدميت مزمور جئز كوينا سبحات لإግዚአብሔር بسمايات وسلام بمدر لذا سمرو لسب ترجمة كبري نግዚአብሔር أب سمايات سلام دما أب مدري أب منغوتهم سمرت أملاخ زلوهم سبات يعتبل منشي نايزا مزمور موكسي كمصحف قدسنا وانجيل لوقاس معراف كلته كقطر 13 كساب 14 كم زبل ننبب بزحات سراويت سماي دما بدنجت مستمل اخ تتصنبيروم كبرين املاخ ابلعلي سلام كا ام مدري ام منغوتوم سمرت املاخ زلوم سبات النابلو نا املاخ امسغنو تبل اتا خاليت مزمورون جئزيا آميسك لو أيهود لأجزئينا ميكائيل أرمامة وجبريل تدم يعتبل ترجمة أيهود نجويتانا كسغلو كلو ميكائيل أرمامة جبريل دما تجرمة مالتيو موكسي تغسنا وانجيل لوقاس معراف 23 قطر 33 بزعبا سقلت كم زيبل قرانيو اب اتبحال سفرام سبصحو اب سقلوه نتوم جبر تخفو كا حدا بيمانو حدا وين بتصقامو سقلوه يسوس دما ابوي زغبرو ايفولتون يممو حدا قالهم بلا يعتبل تاسال سيتقع صومنا صلوتنا تقبللنا زحقسكا يخونلنا دس بلكا نخين السعر حيلقا حابنا حافير يملس يودغ صلاينا ياتبل موكسي تقسنا بزعبات صوم كابتن بيت يوئيل معراف كلته كاب قطر 10 تغلتق 17 خمزنا نبب انبارسي حجون بصومن ببخياتن بقزمان بملؤ لبخم ناباي تملسو يبل እግዚአብሔር ንሱ ንኹራ ደንጓይ ብሳህል ኸኣ ምሉእ ብእከይ ድማ ተጣዓሳይ ርህሩህን መሓርን እይሞ ክዳንኩም ኣይኮነን ልብኹም ደኣ ቅደዱ ናብ እግዚአብሔር አምላክኩምን ተመለሱ ትብል ደጊመን ሕዋትና መዘምራን ዝማሬ መላእኽቲ የስማዓልና ካብዚ ብምቕጻል ናብ ተቐጺሉ ደሎ ትምህርቲ كحلفكم نبونا تزارب عندبت نعنا سمعزنا لبونا يهبنا
ራይ ከምቲ ኩሉ ግዜ ዓመታዊ ንገብሮ ሕጂ ድማ ጸሎተ ፍትሓት ናይ ስዋዓት ከነብፅሕ ኢና ኩልና ሓፍ ንበል ሃሌሉያ ተሳሃለኒ እግዚኦ ተሳሃለኒ እስመችያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍስየ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍስየ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ እግዚኦ አይረፍ ነፍሰ ኩሎሙ ሰማዕታተ ኤርትራ እግዚኦ አይረፍ ነፍሳተ እግዚኦ አይረፍ ነፍሳተ ኩሎሙ ሰማዕታተ ኤርትራ ነፍሲ ኩሎም ሰማዕታተ ኤርትራ ገነት መንግስተ ሰማይ ያዕርፈልና በዚ ጽቡቕ ኣይረኣዩን ብኣምላኽና ብንየ ከተጸብቐሎም ብሩህ ገጽካ ድማ ክትቅበሎም ናባኻ ነማዕቕቦም ኣሎና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ግማበልና ንሕና ንበደሎም ከም ዝሓደግናሎም በደልና ናብሳና ንገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትከን ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊና ሕድንግል ስጋ እግዚአብሔር ቤተ ሰራዊት ሰላም ለክለኹ ሰፊሓን ስብርያቲ ራስን ብሩኽ እዮም ተሰጋ እግዚአብሔር ኦ ፍስሕ ደስ ይበልኪ ኃጢአትና ሓትገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሃሌሉያ ፈዘረይላቲ ለነፍሲ የስማዕ በስኩለከ ወስረይላቲ ለነፍሲ የስማዕ ሃሌሉያ ወስረይላቲ ለነፍሲ የስማዕ በስኩለከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ አይረፍ ነፍሳት አግብርቲከ ሰማዕታተ ኤርትራ አይረፍ ነፍሰ ኩሎሙ ሰማዕታተ ኤርትራ አይረፍ ነፍሳተ ኩሎሙ ሰማዕታተ ኤርትራ ነፍሲ ኩሎም ሰማዕታተ ኤርትራ ገነት መንግስተ ሰማይ አዕርፈልና በሰማያት ትነብር አቦና ካይ ቀደስ መንግሥትከ ፍቃድከ በሰማይ ከምድማ ምድሪ ይኹን ንዕለት እንጀራና ሎሚ ንሕና ዝበደሉና በደሎም ከም ዝሓደግናሎም በደልና ናብሰና ንሕደገልና ኩሉ ፈትነና ፈተና አይተድወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕድና ክድንግል ይኽብ
ስጋሁን እንግዲህ ያለ እግዚአብሔር ሰላም ለክለኹ ዝኽይኸ በንስብኺ ብራልሶም ብሩኽ እዩ እንተጸጋ ኦ ፍስይ ደስ ይበልኪ ኃጢአትና ኸልልና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አረኒ ገጸከ አርአየኒ ገጸከ ወአስምዐኒ ነፍስ ያሰሰከ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለ ነፍስ ያሰሰች አርአየኒ ገጸከ ወአስምዐኒ ቃለከ ነፍስ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስ ያሰሰች ስብሐት ወውዳሴ ለአምላከ ነቢያት ስብሐት ወውዳሴ ለአምላከ ነቢያት ስብሐት ወውዳሴ ለአምላከ ነቢያት ነፍሳተ ኩሎሙ ሰማዕታት ነፍሳተ ኩሎሙ ሰማዕታት ኤርትራ ነፍሳተ ኩሎሙ ሰማዕታት ኤርትራ ጎይታናን አምላኽናን መድኃኒናን ኢየሱስ ክርስቶስ ስለቶም ኩሎም በጃ ዝሓለፉ ስዋኣትና ንልምነካ ኣለና። በዚ ኣይጣዕሞምን ንዓና ክጥዕመና እዮም ሓሊፎም ኣምላኽና ምንየ ከተጥዕመሎም ኣብ የማንካ ከተቐምጦም ናይ ዘለዓለማዊ ዕርፍትኻ ድማ መንግስትኻ ከተውርሶም ንልምነካ ኣለና። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ በሰማይ ከምኡ ምድሪ ይኹን ዕለትና ለማሃበና ንበደልና በደሎም ከም ዝሓደግናሎም በደልና ንዕሰና ደገልና ኩሉ ቅፋትና በረትና ይሁንና
መንግሥትን ኃይልን ክብርን ዘላለም ናት። ኦዝት የማርያም ናይ ቅዱስ ገብርኤል ሰላምታ ሰላም ለክለኹ ሕልና ቀደንገሊለ ብስጋም እግዚአብሔር ሰራዊት ሰላም ለክለኹ ስኸይ ካብ አንስቲ ብርተይኺ ረከብ ዝኾን ብርክዩኦም ተጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ በልኪ ኃጢአትና ሓድገልና ናብ ፍቕሪ ኢየሱስ ክርስቶስ ምንታና ምሕረት ለምንና አሜን። ካይበን አስተበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ እግዚአ ሕያዋን ሕይወተ ሙታን ተስፋ ከቦፃን ረዳየ ምንዱባን ኃጥኣን ዘሞተ አጽራይከ ሰይጣን በቲከከ ሕይወተ ለትዝምደ ሰብሰኮከ ሀቤከ ንስእል ወናስተበኩ ዘይመውት ለዓለመ ዓለም ዘመበሕይወት ሀቤከ ውእቱ በእንተ ለኖሙ ሃይማኖት አይረፉ አበምደንት ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አናብንዚስ ወመዘምራን ደናግል ወመነኮሳት ሕፃናት ብሔራት ወጓለማውታ በእንተ ነፍሳግብት ዋይማቲከ በእንተ ቴትራ ታግብቲከ ዋይማቲከ በእንተ ነፍሳግብት ዋይማቲከ ወበእንተ ኩሎሙ ለዓለም ዛንተ ጸዋዕከ ውስተ ሕዝብከ በጽን ወበርክ ነፍሶሙ ውስተ መካን ስሑር ወሀበ ማየ ዕረፍት ውስተ እዝነ ሐሚሳቅም ወያዕቆብ በእንተ ነፍሰ ገነቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለዕረፍት ስልጣን ብከ እግዚአብሔር አምላክነ
አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአበዊነ ዲያቆናት ወአበዊነ መነኮሳት ወአበዊነ ሕዝባውያን ወአሐቲነ አንስት ከመ ያዕርፍ እግዚእ ነፍሳቲሆሙ በሰላም ወይስረይ ለነ ኃጣውእ እግዚኦ ለነፍሰ ኩሎሙ ሰማዕታተ ኤርትራ መዓራ እግዚኦ ለነፍሳተ ኩሎሙ ሰማዕታተ ኤርትራ መዓራ ወተስዓላ ለነፍሳተ ኩሎሙ ሰማዕታተ ኤርትራ ኩሉ ትሕዝ እግዚአብሔር አምላኽና ምንትቶም ዝዓረፉ ሰውእትን አንስትን ባሮትካን ልምነካን ንማልካን አሎና ምንቲ ነብሳት ባሮትካ ሰማዕታተ ኤርትራ ምንቲ ነብሳት ባሮትካ ሰማዕታተ ኤርትራ ምንቲ ነብሳት ባሮትካ ሰማዕታተ ኤርትራ ለነፍሰ ኩሎሙ ሰማዕታተ ኤርትራ መዓራ እግዚኦ ለነፍሰ ኩሎሙ ሰማዕታተ ኤርትራ መዓራ ወተስዓላ ለነፍሳተ ኩሎሙ ሰማዕታተ ኤርትራ መንት ኩሎም እቶም ካብ ህዝብኻ ፈሊኻ ብቅድስና ብቕንዕና ፀዋዕኻዮም ኣብዚ ቦታ ዘለው ንልምን ኣሎና ኣብ ናይ ዘላለም ህይወት ከተንብሮምን ነብሶም ከምስ አብርሃምን ይስሐቅን ያዕቆብን ከተዕርፍ ንለምነካ ኣሎና ብመራሕቲ ብርሃን መላእኽትኻ ምስ ቅዱሳን ኣዕርፎም ስጎም ድማ በታን ትንስኤ ዝመደብከ ዕለታት ተንስእ ከምቲ ቅዱስን ብሩኽን ዘይሕሶ ተስፋኻ ኣብ ሰማያት መንግስትኻ ክፈሎም ንኣገልገልትኻ ካብዚ ምግዓዝ እምበር ሞት የብሎምን እሞ ዝበደልዎን ዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኦ እግዚአብሔር ንስኻ ልዋህ ነፍቅር ሰብን ኢኻ እሞ ኣብዚ ዓለም እዚ ሓንቲ ሰዓት እኳ ብሂወት እንተነበሩ ኣብ ቅድሜኻ ካብ ሓጢአት ንጹህ የልቦን መንገዲ ነብሶም ብዘይ ምክልኻል ሓራ ክኾኑ ንስኻ ኣቕንዓሎም ንሰቦም ከዓ ናዛዝን መጸናንዕን ቅዱስ መንፈስ ካልኣኽ ናዝዞምን ናሓጉሶምን ወመናእየ ለሰቦሙ መንፈስ ናዛዝየ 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 ወመናእየ ለሰቦሙ
ክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ሞገሰ መስቀል ወአብተርየቱ ለዚነ አምላክነ ወናይነ ኢየሱስ ክርስቶስ ምሳሌነ ወማእከለ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ
ተፈሲ ተፈሲ ኦ ማርያም ለተጸጋ እግዚአብሔር ምስለች ሰአሊ ወጸሊ ፍቁር ወልድች ኢየሱስ ክርስቶስ እስራኤልን ኃጣዊነ እግዚአብሔር ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ንጹሐን ወለሐዋርያቲከ ቅዱሳን እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትሬዩ ፈተው ይስምዑ አንትሙ ዘትሰምዑ ወተፈተው ይርአዩ አንትሙ ዘትሬዩ ወኢርእዩ ወፈተው ይስምዑ አንትሙ ዘትሰምዑ ወኢሰምዑ ለክሙ ዘውፅአን አዕይንቲክሙ ለርእያ ወአእዛኒክሙ ለሰምዓ ከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ ይረስየ ለሕዋነ ለሰሚዐ ወንጌል ቅዱስ ራዩ አሕዛብ በቅድመ አዕይንቲነ በቀለ ደሞሙ ለአግብርቲከ ዘተክወ ይባ ቅድሜከ ጋሮሙ ለምቁሃን ወይርአዩ አሕዛብ በቅድመ አዕይንቲነ ለደሞሙ ለአግብርቲከ ዘትክወ ይባ ቅድሜከ ጋሮሙ ለምቁሃን በቅድመ አዕይንቲነ
ላጉርቲከ ዘተክወ ይባቅሜከ ጋሮሙ ለሙቃን ወይራ በቅድመ አዕይንቲከ በቀለ ደሞሙ ለአግብርቲከ ጋሮሙ ለሙቃን ወይራ በቅድመ አዕይንቲከ በቀለ ደሞሙ ለአግብርቲከ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ
كل جزية دما قربللنا بمنفسك مرحنا بحيلك دقفنا قبرنا حديكا تعرقنا كم محرت كامبر كمبرلنا يتخيدنا اتحجز نبب قالك دما نعنا إمو نعنا مخانو فليتنا أملاقنا أبقى الميقاب كند حدا 30 سنة فرا كنفري اللو زنب زعلت زي ذكرهم زلنا سبوعتنا دما كاب هيوت زعب يلن هيوتهم يمنعنا وفي يملنا مو نحنا دما حدرهم حدر فقري حدرهم حدر حدنات حدرهم حدر سلام كانت صنع دما أملاقنا نسخة حقزنا كان زننا برزلنا كنبر إلى ما يكونون حليفهم زيابير أملاقنا إساتهم نفقري إساتهم نحدنات إساتهم نسلام إساتهم دما كباريهم حليفهم مو نحنا قنا عم فللاي أبسلئي أبوكات أبعقرقري نازلنا أما أملاخنا كنذكرهم كلنا بقال زي كوناس بوشت قلبنا كنذكرهم أمو دليت سلام دليت فقري دليت حدنات كوينا كنبر زيابير أملاخنا نسغارد عنا سغارد ما نعثاتهم أملاخنا نفسهم تقبل هاي نفس عرفت حبهم ولودهم ولدهم بعلت بيتهم أحواتهم زختيمهم نزلوا دما زيابير أملاخنا أنا زختاماتكم أي حد بكم من يلك أغامو السخاء خطص أنا نعوم السخاء دما أبوخت كونهم نبخام نلمنا لنا نحنا دما أملاخنا إثن خلوق نقبر دما نسخ حق زلنا كابز تفلالينا يوزلنا كابز نحد حدنا ننخص زلنا زيابير أملاخنا نسخ لبهابنا ناب سلام ناب حد الناس نعم كبار قطنا خنملس الصغار دعنا أبسمايات نبر أبونا سمعي قدس من قصرات انسان واركا انت أبسماي كور ما ندريو نهلت مقبنا لمحبنا نعز ودرنا بدلنا كفتارقنا لهم بدلنا نفسنا دقلنا كل وادنا فتنا يترونا منسسن حايدن كبرن زلالنا تكاين معمين وزتي مريم ونكبتوس قبريم ملا سلامتا سلام لك الله بحلال لنجلي سقاون لنجلي عليك يا قرد وغويت من سلام لك الله سلام على سروري راشك المروحي ومدى سقا يا غير مشاقي وفي السيتي نسي والكي حدياتنا سريتنا نفكر ودري يسوس منتانا محرد لمن المعنى نوا وانجيل منقل وصدقا زعوفني أوفيكوك هو يدياكوا መንግሥተ ሰማያት ቀሪባላቱ ተነሱ። እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንኽብሪ መንግስቱ ምስጋና ይኹን ኣሜን። ወንጌል ዮሃንስ ምዕራፍ 12 ካብ ፍቕሪ 20 ክሳብ 36 ካብቶም በቲ በዓል ክሰግዱ ዝደየቡ ከዓ ሓያሎ ፅርዓውያን ነበሩ። ንሳቶም ናብ ፊልጶስ በዓል ቤተ ሳይዳ ናብ ገሊላ መጺኦም ጎይታ ንኢየሱስ ክንሪኦ ንደሊ ኣለና ኢሎም ለመንዎ። ፊልጶስ ከዓ ኸይዱ ንእንድርያስ ነገሮ። እንድርያስን ፊልጶስን ድማ ኸይዶም ንኢየሱስ ነገርዎ። ኢየሱስ ድማ መሊሱ በሎም ወዲ ሰብ ክኸብር ግዚኡ በፂሓ እያ። ፍረስርናይ ናብ ምድሪ እንተዘይወደቐትን እንተ ዘይሞተትን በይና እያ ትነብር። እንተ ሞተት ግና ብዙሕ ፍረ ከም ትፈሪ ብሓቂ ብሓቂ እብለኩም ኣለኹ ንህይወቱ ዝፈትዋ ኸጥፍኣ እዩ። እቲ ንህይወቱ ኣብዚ ዓለም እዚኣ ዝጸልኣ ግና ንዘለኣለም ብህይወት ክሕልዋ እዩ። ዘገልግለኒ እንተሎ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዑውን ኣቦይ ከኽብሮ እዩ። ሕጅስ ነብሰይ ጉያ ኣላ እንታይ እሞ ክብል እየ ኦ ኣቦ ካብዛ ሰዓት እዚኣ ኣድሕነኒ። ግናኸ ምእንቲ እዚ ናብዛ ሰዓት እዚኣ መጻኹ ኣቦ ንስምከ ኣኽብሮ። ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሽ እውን ክኽብሮ እየ ዝብል ድምፂ መፀ። ሽዑ እቶም ደው ኢሎም ዘለዉ ህዝቢ ሰሚዖም ነጉዲ ይበሉ። ገሊኦም መልኣኽ ባዳእ ተዛረቦ በሉ። ኢየሱስ መሊሱ በሎም እዚ ድምፂ እዚ ምእንታኻትኩም እዩ ዝመፅእ እምበር
ምእንታይ ኣይኮነን ፍርዲ ዝዓለም እዚኣ ሕጂ በፅሐ ገዛእ ዝዓለም እዚኣ ከዓ ንወፃኢ ክድርበ እዩ ኣነ እውን ካብ ምድሪ ልዕል ምስ በልኩ ንኩሉ ናባይ ክስሕቦ እየ ብኸመይ ዝኣመሰለ ኣማውታ ከም ዝመውት ከመልክተሎም እዩ ዝበለ ስለዚ እቶም ህዝቢ ንሕናስ ክርስቶስ ንዘለኣለም ከም ዝነብር ደኣ ካብ ሕጊ ሰማዕና ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ ትብል ዘለኻ እቲ ወዲ ሰብ እትኸ እንታይ ኢሎም መለሱሉ ኢየሱስ ገና ንቁሩብ መዓልቲ ብርሃን ኣብ ማእኸልኩም ኣሎ ጸልማት ከይርከበኩም ብርሃን ከለኩም ተመላለሱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ ደቂ ብርሃን ምእንቲ ክትኮኑ ብርሃን ከለኩም ብብርሃን እመኑ በሎም ብወዲ ዝኣምን ናይ ዘለኣለም ህይወት ኣለዎ ንኣምን ቃለ ቅዱስ ወንጌል مسكن الآن مسكن بسم آبن ودن منفس قدسن حدا أملاخ أمين سدرا እግዚአብሔር أملاخ كم ياللهم آمين لعل እግዚአብሔር أملاخنا زتمسجن يخون እግዚአብሔር ቅዱስ ፈቃዱ ኮይኑ መንፈስ ቅዱስ ደጊፍና አቤቱ ክንርከብ ምስ መላእክቱ ኮይና ስሙ ከነመስግን መንፈስ ቅዱስ ዝወረዶ ዝተቀረበልና ስጋን ደምን ወደ እግዚአብሔር አምላኽ ክንበልዕን ክንሰትን ዘፍቀረና አምላኽ ምስጋና ይኹንና ራይ እግዚአብሔር አምላኽ ንሎም ማዓንቲ ቤተ ክርስቲያንና ንመንፈሳዊ መግቢ ዝኾነና ንባባት ከምቲ ዝሰማዕናዮ ግዜ ቅዳሴ እቶም ዝተነበቡ ንባባት ከነስተማቆሮምን ክንበልዖምን ክንነብረሎምን ብኡ ክንምራሓሉን ዝተነበበልና ቃል አምላኽ እቲ ፍረቃሉ ሰሚዕና ያለና ካብኡ ከንታይ ክንምሃር ንኽእል እግዚአብሔር አምላኽ ካብቲ ዝተነበበ ቃል ወንጌል ኣብ ኣእምሮና ከነቐምጦ ሎማዓንቲ ቤተ ክርስቲያን ማእኸል ጌራ ኣቐሚጣቶ ደላ እንታይ እዩ ኩሉ ግዜ ቤተ ክርስቲያን እታ መዓልቲ እቲኣ ብዛዕባ እንታይ ክንዘራረብ ከንደለና ኩሉ ኣዳልያቶላ ናይ ዓመት ሙሉእ ሕጂ ዝቐነየ 4 ሰሙናት ካብ ዕርገት ናይ ጎይታና ኢየሱስ ክርስቶስ ጀሚሩ ክሳብ ሎማዓንቲ ሰንበት እዚኣ ዘመነ ዕርገት ኢላቶላ ዘመነ ዕርገት ከዓ ጎይታ ኢየሱስ ክርስቶስ ኣብ ቅድሚ ሐዋርያት ዓይኖም እናረኣዩ ደመና ካብ ዓይኖም ወሲዳቶ ክኸይድ ከሎ ግን እንታይ ኢልዎም እቲ ዘጻናንዕ መንፈስ ቅዱስ ክልእኸልኩም እየ መንፈስ ቅዱስ ክወርደኩም እዩ እቲ መንፈስ እቲ ምስ ተቐበልኩም ክትሕይሉ ኢኹም ክትብርትዑ ኢኹም ክትጻናንዑ ኢኹም ዝበሎም መንፈስ ቅዱስ ከዓ ድሕሪ 10 መዓልቲ ዕርገት ናይ ጎይታና ኢየሱስ ክርስቶስ ድሕሪ 50 መዓልቲ ትንሳኤኡ
መንፈስ ቅዱስ ኣብ ርእሲ ሐዋርያት ወሪዱ እዚ መንፈስ እዚ ኻ ንቤተ ክርስቲያንና ክሳብ ሕጂ ዝመርሓ ዘሎ ቤተ ክርስቲያን በቶም በመንፈስ አምላኽ ዝተሸሙ ጳጳሳትን ኤጲስቆጶሳትን ካህናትን ዲያቆናትን መምሃራንን ነቢያትን እትምራሕ ዘላ ኣብ ትሕቲ መንፈስ ቅዱስ እያ ስለዚ እዚ መንፈስ እዚ ካብ እግዚአብሔር አቦ ዝወፀ ካብ እግዚአብሔር አቦ ዝውሕዝ መንፈስ አምላኽ እዚ መንፈስ አምላኽ እዚ ከምቲ ትምህርትናትም ቤተ ክርስቲያንና ትምህሮ ሁሉ ጊዜ ትምህርት ቤተ ክርስቲያን ከነጽንዕ ከም ዘለና ቤተ ክርስቲያንና ትነግረና ያ ብዛዕባ ስላሴ መን ይፈጢርና መን ይፈጢርካ መን ዓለማት ዝፈጠረ እንተ ተባሂሉ ከም ክርስቲያን ከም ኦርቶዶክስ ጽቡቅ ጌርና ዝፈጠረና አምላኽ አብን ወድን መንፈስ ቅዱስን ምኻኑ ስለዚ በዓል መንፈስ ቅዱስ ነብዕላልና መንፈስ ቅዱስ ሓደ አካል ካብቶም ስላሴ ሓደ አካል ሓደ አምላኽ እዩ መንፈስ ቅዱስ ስለዚ መንፈስ ቅዱስ ፈጢርና እግዚአብሔር አብ በቃሉ ጊሩ ክፈጥር ከሎ መንፈስ ቅዱስ አብሎ በቃል አምላኽ ኢና ተፈጢርና መንፈስ አምላኽ ግን ኩሉ ጊዜ አብ ኩሉ አብ ዘለዎ ወድውን አሎ ኣብቲ ወዲ ዘለዎ መንፈስ ቅዱስውን አሎ እዚ ንበልዖ ስጋ ምውት ድዩ ህያው ምውት ብሰብነቱ ህያው ብመለኮቱ መለኮት ዘለዎ መለኮት ዝተዋሃዶ አብን መንፈስ ቅዱስን ካ ህልዋን ዝኾንዎ ቤተ ክርስቲያንና ከምዚ ጌራ ተስተምረና ስለዚ ብዛዕባ ኣብዚ ዛራብዒቲ ሰንበት ናይ ድሕሪ ዕርገት ቤተ ክርስቲያንና ከመይ ጌራ ጽሒፋቶላ ንእሽተይ ጽሑፍ ኣላ ክንብበልኩም እየ እዚ ዕለት እዚ 10ይ ሰንበት ናይ ዘመን ትንሣኤ 4ይ ናይ መወዳእታን ሰንበት ናይ ዘመነ ዕርገት 2ይ ሰንበት ናይ ጾመ ሐዋርያት እዚ ዕለት እዚ ብቅዱስ ያሬስ ዝተደርሰ መዝሙር ሰንበት አርገ እግዚአብሔር በቃለ ቀርን እግዚአብሔር ብደሃይ መለኸት አረገ ዘርእስቱ ኮይኑ እዚ ናይ ዝዕለት እዚ ምስባኽ መዝሙር 47 ከም ተሰማዕና አርገ እግዚአብሔር በይባቤ ወበቃለ ቀርን ኢልና ዘመርናዮ መዝሙር ከምኡውን ኣብ ጴጥሮስ ቀዳማይ ጴጥሮስ ብዛዕባ ምውራድ መንፈስ ቅዱስን ብዛዕባ ኣብ ኤፌሶን ውን ምዕራፍ 1 መሰረት ገይሩ ዝተደርሰ መዝሙር እዩ ይብለና እቲ ካብ ሰማይ ወሪዱ ኣብ ምድሪ ዝተራእየ ድሓር ድማ ብኽብሪ ናብ ሰማይ ዝደየበ እግዚአብሔር ወልድ ጎይታናን መድሓኒናን ኢየሱስ ክርስቶስ ብዛዕባ እቲ ብዕርገቱ ዝረኸቦ ክብሪ ድማ እቶም ብመንፈስ ቅዱስ ዝተገልጸሎም ቅዱሳን ሐዋርያት ብኸምዚ ዝስዕብ ጽሒፎሙ ኣለዉ ናብ ሰማይ ዓሪጉ ኣብ የማን አምላኽ ኣሎ ኣብኡ መላእኽትን ስልጣናትን ኃይልታትን ይግዝእዎ ኣለዉ ቤተ ክርስቲያንና ብኸምዚ መልክዕ ጌራ በዓልና ኸነብዕል ኣብ ጾመ ሐዋርያት ኢና ደለና ግን ከኣብ ዓብ በዓል ኢና ኻ ደለና ክሳብሎም መዓንቲ ሰንበት ስለዚኦም ኣቦታት ብግእዝ ጌርና ክንቅድስን ኣምላኽ ብጥዑም ዜማ ኸነመስግንን ኣውደ ዓመትና ግን ቀጻሊ ክሳብሎም መዓንቲ ከም ዝኾነ ስለዚ ጎይታ ኢየሱስ ክርስቶስ ምስ ዓረገ ዝለኣኸልና መንፈስ እዚ መንፈስ እዚ ናይ ምንታይ መንፈስ እዩ እዚ መንፈስ እዚ ንፈልጦ ዲና እቲ ዝተለኣኸልና መንፈስ እዚ ከም ክርስቶስ አምላኽ ዲ ወይስ ክርስቶስ እንታይ ኢልና ካልእ ዘጻናንዕ መንፈስ ክልእኸልኩም ኢልና ሕጂ መንፈስ ናይ አምላኽ ደይኮነ ካልእ አካል ናይ ስላሴ ከም ዝኾነ መንፈስ ቅዱስ ክንፈልጥ ቤተ ክርስቲያንና ትልልየና ስለዚ ዝፈጠረና መን እዩ አብን ወልድን መንፈስ ቅዱስን
ሰለስትነትን ሓድነትን ንኣምን ስለምንታይ ሰለስተ ኮይኖም ስለምንታይ ክልተ ዘይኮኑ ምክንያቱ እንታይ ዝብል እቲ እምነትና ኣምላኽ ከምቲ ዝኾነ ይኮይንዎ ሰብ ንኣምላኽ ክምርምሮ ኣይክእልኒ እግዚአብሔር ኣምላኽ ሓደ እዩ ሰለስተ ኢኻ በዝኻ ንኣምን በቲ ዝተነገረልና ቃል ብኢየሱስ ክርስቶስ ንስኻትኩም ከተጠምቁ ከለኹም ብስም ኣቦን ወድን መንፈስ ቅዱስን ኣጠምቁ ሓደ ኣምላኽ ስለዚ መንፈስ ቅዱስ ኣብ ውሽጥና ከም ኣምላኽ ጌርና ንቅድስ ኣለና ዶ ዝሓለፈ ሰንበት ኣቦይ ቀሺ ተስፎም ብዛዕባ መንፈስ ቅዱስ ባህርያቱን መንፈስ ቅዱስ ኣብ ህይወትና ዘዓየዕዮን ጽቡቅ ጌሮም ምሂሮምና ነይሮም ኣብ ገሌና መንፈስ ቅዱስ ከመይ ኮይኑ ይነብር ኢሎም ከም ዝተደጎለ ሓዊ ኣብቶም ብፍቃድ መንፈስ ቅዱስ ዝመላለሱ ዘበሉ ከዓ መንፈስ ቅዱስ ከም ፋኑስ ከም ዝበረኸ ከም ኣብርለ ዘሎ ሜስ ኮይኑ ይነብር መንፈስ ቅዱስ ግን ኣብቶም ዝተጠመቁ ዘበሉ መንፈስ ቅዱስ ኣሎ ብሽም ኣብን ወልድን መንፈስ ቅዱስ ዝተጠመቅና ዘበልና መንፈስ ቅዱስ ኣባና ወሪዱ እዩ ስለዚ መንፈስ ቅዱስ ዘይብለይ ኢሉ ዝኣምን ሰብ ጥምቀቱ ዘይኣምን ሰብ ጥራሕ እዩ ዝተጠመቀ ዘበሉ ሁሉ መንፈስ ኣምላኽ ወሪድዎ እዩ እቲ ጸጊሙ ዘሎ ግን መንፈስና ይዓይሎ ዶ መንፈስና ደውጊልና ዲና ዘለና ወላት መንፈስ እቲ ክሳብ ሕጂ ንቤተ ክርስቲያንን ህይወትናን ዝመርሕ ዘሎ መጻናንዕ መንፈስ በኢየሱስ ክርስቶስ ዝተላእኸልና ወይስ ይዓይዶሎ ነቲ ኣባኹም ዘሎ መንፈስ ከይተውግህይዎ ኢሎሙና ብቀሽስፎም ምሂሮምና ነይሮም ቤተ ክርስቲያንና ነቲ ዘሎ እያ ተዘኻኽረና ደላ በዚ ዘመነ መንፈስ ቅዱስን ዘመነ ዕርገትን እቲ ኣባኹም ዘሎ መንፈስ ቅዱስ ኣይተውግህይዎ መንፈስ ቅዱስ ዝዓበየ ውህበት ነቶም ሐዋርያ ክርስቶስ ዘኽታማት ኮይንኩም ክትነብሩ ኣይገድፈኩምኒ እንታይ ደኣ ዘጸናንዕን ዘበርትዕን ዘድሕንን መንፈስ ኣምላኽ ምሳኹም ኣሎ ስለዚ ክንድዚ ዝኣክል ውህበት መንፈስ ኣምላኽ ምሳና ምህላው ፈሊጥና ከይነጉህዮን መንፈስ ቅዱስ ከይነቆጥዖም ብፍርሓት ኣምላኽ ክንመላለስ መንፈስ ቅዱስ ሃባና ኣሎ እንተኮይኑ ልክዕ ከምቲ ዝስበራ ሓተ ጠንቂቕካ ትሕዞ ብኸምኡ ክንመላለስ እዩ ቤተ ክርስቲያንና ትነግረና እቲ ኣባኹም ዘሎ መንፈስ ብፍርሓት ክትመላለሱ በመንፈስ ኣምላኽ ክትምርሑ ቤተ ክርስቲያን ትደልየና ሎማዓንቲ ምስኡ ኣተኣሳሲሩ ጾም ሐዋርያት እዩ ሐዋርያት መንፈስ ቅዱስ ምስ ተቐበሉ ክርስቶስ ትእዛዝ ኣዚዝዎም እቲ ዝተኣዘዝዎ ትእዛዝ ከንታይ እዩ ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ ዓለም ክትጸልኣኩም እያ ዓለም ክትጸልኣኩም እያ ንስኻትኩም ግን ካብ ዓለም ኣይኮንኩምን እቲ ኣባኹም ዘሎ መንፈስ ዓለም ኣይትፈልጦን እያ ብዛዕባ መንፈሳዊ ነገር ክንዛረብ ከለና ዓለም ተስተንዕቐና እያ ምክንያቱ ነቲ መንፈስ እቲ ዓለም ብናታ ርድኢት ክትምርምሮ ስለ ዘይትኽእል ብለና ስለዚ ንሐዋርያት እንታይ ኢልዎም ጎይታ እዚ መንፈስ እዚ መንፈስ ናይ ትብዓትን መንፈስ ሓቅን ስለ ዝኾነ ኩሉ ግዜ ምሳኹም ክህሉ እዩ ከምቲ ኣነ ንዓለም ዝሰዓርክዋ ኸዓ ንዓለም ክትስዕርዋ ኢኹም ሐዋርያት እዚ ተቐቢሎም እዮም እዚ ጾም እዚ ማለት ጾም ሐዋርያት ንብሎ ዘለና ሐዋርያት በርቲዖም መንፈስ ኣምላኽን ስራሕ ኣምላኽን ዕዮ ኣምላኽን ተረዲእዎም ብጾምን ምስጋናን ብፍልጠትን ርድኢትን እንዳገበሩ ንኣምላኽ ከምልኽዎ ጀሚሮም ካብታ ወንጌል ንእሽተይ ከነንብብና ካባ ክንብገስ ኢና
إتي خاب أبوي سمعكم موزبلان عخدكم سلزفلتكم إيه أعرقتي زبلكم زلخو كاب عسر تخلتا كمتي أنا زفكركم نحر حدكم كتفقروا تأزازي إزئيو سب نهيوتو أب كندي أعرخو بجا كحلف كابز عبي فقر يلبون نسخاتكم إزي زأززكم زبلا كله انت قبركم أعرختي إخم إتي خاب أبوي سمعكم وزبلا أبخاتكم نعخاتكم سلزفلتكم أعرختي زبلكم باريا قويتو إزقبرو أي فولتوني مو دقيم باروت أي بلوكم من إيه أنا حارخوكم منبر نسخاتكم أحارخكم منن كتكدو فريخ تفريو فريخمون نبارخ خوم نبو بسمي زلمنكم مو زبلا ما انت خيبكم نزي مدبكم نحد حدكم كتفقروا ازي اززكم اللخو سلازي منفس كابنا علم منفس نمرح لنا انتخينا سسعتي اتمرنا ناي أملاخ منفس اتز تسقله ما انتنا اب مسقل زو على كريستوس انت ذكرنا يجن ناي بجا اب كند عركخا انتايلو سب نهيوتو اب كندي اعروخو بجا خحلف كابز زعبي فقر يلبن يلن اذا حجي زغره خنقبرو صنحنا ما انتنا هيوتهم زحلفو ابوتاتنان حابوتاتنان أحواتنان أنا كسوا نسخة حلف أنا قد ميخا خون النابلو حليفهم ما أنت بسعوتهم ما أنت توم أبعدهم زحدقوا من كتعمهم انتهى يبلنا له كريستوس نسبسي نهيوتو اب كند اعرخو بجاخ حلف كابز زعب فقر والحنت يلبون كند زاكل فقر يوم اريومنا سم حجي نذكرهم زلنا እግዚአብሔር አምላኽ ልክ بخمز خنبر اب غيزي خوينات طرح ديكونه اب غيزي سلامون بجاخ نتحلالف از منفس زي ابانا እግዚአብሔር አምላኽ ኩሉ ይደልዮ አለኹ ይብለና አሎ ነቶም ሐዋርያት እዚ ትእዛዝ ያዝዎም ንሕና ጾም ሐዋርያት ንጾም አለና ከም ሐዋርያት ተላእኽና ብዛ ዓለም እዚ ቅዱሳን ኮይንና ክነብር እታ ትእዛዝ ዝኣዘዘና እንታዩ ንሓድ ሕድኩም ክትፈቐሩ እዚ እዘኩም ኣለኹ ንሓድ ሕድኩም ተተፈቂርኩም እቲ መንፈስ ኣባኹም ይዓይሎ ንሓድ ሕድኩም እንተ ተጻሊኡኹም ግን እቲ መንፈስ አባኹም ተደጉይሉሎ ስለዚህ ክርስቲያን بسم አብን ወልድን መንፈስ ቅዱስን ተጠመቀ ዘበለ መንፈስ የብለይን ኢሉ አይእመን መንፈስ አምላኽ ኩልና ተዓዲልና ኢና ኩላትና መንፈስ አምላኽ አለና ብፍላይ ቶም ተጠመቅና ቶም ክርስቲያን ዝኾነ ሁሉ መንፈስ አምላኽ አለው ግን እቲ መንፈስ አምላኽ ያዓይልዶ يسرح اللدو ስለዚህ እግዚአብሔር አምላኽ በዝሎም ማዓንቲ እንታይ ይዘለየና ደሎ መንፈስና ከዓይ አምላኽ አባራብሮ መንፈሰይ ሞይተተልኹ ተስያኒ ደቂሰተልኹ አባራብረኒ አምላኸይ ከዓይ ትዝሃብካኒ መንፈስ ኣብ ውሽጠይ ጠፊእኒ ዘሎ መንፈስ ንሱ ይሕድሰለይ ኢልና ክንጽልያ ቤተክርስቲያንና ተደልየና ደላ ሐዋርያ ጳውሎስ ሎማ አንድ ዘንበብናያ ኤፌሶን ምዕራፍ 1 ይናንብብና መስለኒ ካብ ቁጽሪ 11 ካብ ቁጽሪ 15 ሓናንብብና ስለዚህ ኸኣ ኣነ እታ ብጎይታ ኢየሱስ ኣባኻትኩም ዘላ እምነት ንኹሎም ቅዱሳን ዘለኩምን ፍቕሪ ምስ ሰማዕኹ ብጸሎተይ እናዘከርኩኹም
ከየብኮርኩ ስለኹም አመስግን ኣለኹ አምላኽ ጎይታና ኢየሱስ አቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ዓይንቲ ልብኹም በሪሁ ተስፋ ጽዋዕኡ እንታይ ምዃኑ ሃብቲ ርስቲ ክብሩ ከዓ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ አምላኽ ንክርስቶስ ካብ ሙታን ኣተንሲኡ ኣብ የማን ኣብ ሰማያት ምስ ኣቐመጦ ኣብታ እትመጽእ እምበር ኣብዚ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስም ምስ ኣርኣሶ ነቲ ሕልፍ ዘለዎ ዓብይ ሓይሊ ኣባና ንእንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ እዚ ክንዲ ዝኣክል ዕምቀት ሐዋርያ ጳውሎስ ተንበርኪኹ ዝጽልየልና ዘሎ ጸሎት ኣብ ቀዳማይ ኤፌሶን ነንብቦ ቅዱሳን ሽሞም ጥራሕ ንጸውዕ እቲ ዝጽልይልና ዘሎ ንፍለጦ ዝጽልይልና ዘለውስ ብመንፈስ ኣምላኽ ክንመላለስ እምበር ሽሞም ጸዊዕና ክንጸድቕ ኣይጽልይልናን እዮም ቅዱሳን መላእኽቲ ዝጽልይልና ዘለው ዕምቀት ኣምላኽን ዕምቀት ድሕነትና ክንፈልጥን መንፈስ ኣምላኽ ኣባና ኩሉን ጥራሕ ምጽልይ ዘለው መንፈስ ኣምላኽ ኣባና መሊኡ ንኣምላኽ ብርድኢት ከነመስግኖ ስለዚ መልእኽቲ ቤተ ክርስቲያን እዚዩ ካብቲ ብዙሕ ዝተነበበልና እግዚአብሔር አምላኽ መንፈሱ የፍስሰልና ክብርና አምላኽ ይኹን አሜን رايكم يحديركم ما يكنيكم እግዚአብሔር አምላኽና ተመስገነ ይሁን እቶም ከም ወትሩ ሁሉ ጊዜ ካብ ለይቲ ክሳዕ ሰዓት እዚኣ ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ምሳና ዘለኹም ኣቦታት ኣዴታት ኣሕዋት ኣሓድ ድማ እቲ ምልኡን ፍጹምን ሰላም እግዚአብሔር ኣብዘ ዘለኹሞ ንዓኻትኩም ይኹን ኣምላኽና كاين حمم طعنا كاين دكم حيلي هيبو ناب قدس وتو نعملخون مسقانا نسألوات سلزا خبرنا كبرن مسقانا نعيخون تزمر مزمور بأحواتنا ندكنا ندما زماري ملاختي يسمع لنا زمر له ينبركم أبنا أبوي كشي عن نسلما قال هيوات يسمع لنا سمعنا يو قالوا دما كنبرلو أب قدم أملاك كنفريلو نخبر أملاك كنكونلو بمنفس عبينا دما سماي كنت متلو እግዚአብሔር نخلنا يحجزنا راي እግዚአብሔር عب جبري جبرلنا نحنا وين تحجسنا إلنا زميرنا بزعلة زي دما حدا حونا قدس قربان سلازي تقبل إنا እግዚአብሔር عب جبر جركا يحجس كان أخا إلنا نأملاخ زمسجنا أمو إتهم نابو زي قربنا زلنا دما نزي توهيبنا زل عدمه كنت كملو مقدن السحاقرنا ناب قدس قون كبر دمن كم بس حلو حجون እግዚአብሔር ይጽበየናል حجون እግዚአብሔር ይደሃየናል حجون እግዚአብሔር ይጽዋዓና አሎ ጽዋዓት አምላኽ ሰሚዕና ናብ ንስሓና ቁርባን ክንቀርብ ድማ እግዚአብሔር ኃይል ይሃበና እቲ በዝዕለት ተቀበለ ሓውና ድማ ኃጢአቱ ዝምስስ ብስጋ ሕማሙ ዝፍውስ ይግበረሉ ሰም ዝሐመሙ መወዳእታ بصلات كنذكرمنا من البات قال قلعو دي فلتنا دينا خوينا أبزي دارجانا بقربان بزحات مسيم نرمو أبنا بك إشسفم كمونا أبنا أبوي كومس مسدك أنا بتزر الدم قانقا أبدأ سلام
ቅዳሴና እንግሊዘኛ ገሮም ለም አርፊዶም እሞ ትተገብረ ድማ ንዓታቶም ስለ ዝኾነ እቲ መልእኽቲ ክእወጅ ከሎ ንስማዓዮ እሞ እቶም ደቅና ድማ ኣብኡ ንውሰዶም ምክንያቱ ኣብ ክልተ ተፈሊና ዘርፈድና ረብሓ ንደቅና ኢልና ኢና እሞ ንዝመፅእ ኣብ ተሓበረና እቲ መዓልቲ ዝግበረሉ ድማ ደቅና ሒዝና ደቅና ኣብፅሕና ንመፅእ ናይ ሽዑ ሰባት ግበረና እታ ብቐዳማይ ዝሓበርናያ ናይ ኣሕዋትና ካቶሊካውያን ንግደቶም ድማ ንትመፅእ ዘላ ቀዳምያ ሰዓት 10 እዮም ረፋድ ጅምሩ ኣብቲ ኩሉ ቦታ ዝገብሩሉ ኣብ ቨርጂንያ እሞ ቅዳሴ እንግሊዘኛ ከመይ ከም ነበረ ምስ መልእኽቱ ይሕብረና ኸውን ማለት እዩ ሓውና ዶክተር ጴጥሮስ መፂሎ ስለ ኩሉ እግዚኣብሔር ምስጋና ይብፅሓዮ ናብኻ ምድረኻ بقدامي حدث تقندرسي عد نسألة إنه رنتاي بزي نسألة زمتسي لمن مو عجز بنسألة متي ود قندر مخانو فليتو مالتي راي وسم نسألة أخوري يوم تغني مثلني نسألة خبر يدحر حجي كم يغنيكم كم يرفيدكم شم እግዚአብሔር ተመስገነ ይሁን حاونا ጽጋብ ኦኬ ታንክ ሎሚ خاب ዘሎ ሓበሬታት እቲያ ቀዳመይቲ ናይ ኣታው ናይ ሰሙን እዩ በዚ ዝሓለፈ ሰሙን ከባቢ 2200 ተቀቢልና ኣለና إذا دما شحن 400 ناي أبالنت 680 مباع قمون 220 تهاب النايو سلسته دما سب أبتي أبدا جزل ساتون تيوملنا مسمل اختصان قم ببني حدا حاونا خاب زجشكو بسلام تمليسة إلون عد بسلام تمليسة لن 5 قرشي مباهبنا اللوا حدا حاونا صلوت كبار لي مصر راي إلو طواف مبا أمسي له حانت الددما مبا فتحات سالسي عامت عرفتي يمان أبراهام إلن 100 قرشي بنانا اللوا يغني لنا خالق قرم حجون تزاربنا له نيرنا خاب فايبر ناب واتساب ابتي ناي زخونه نجر خنزرقح خلنا تسب واتساب قتقم خاب فايبر ناب واتساب نخيدا لنا مو انت دا كاميرا ناي سوم تي سمارت فون دلكم انت دا انا تي نزيا قدح خما خاب زيا ناب واتساب خمي غيركم خم تخدو خطريكم تخيل يامو بجاهم نزي اكبرو انت دا زي تخلو خوينكم دماس كقصرهم تيبكمنا بعلنا خنوس خون خيلينا لومي قلت سنبت اي مساخون نيربزي نمنتاي مستيوم دقنا نزارارب نيرنا امو قصديهم ختم مهارو ويسناتكم ينا خنقبرلكم يلنا نزاربهم نيرنا مالتي غرمكم يوم تيوم قز خالو ابزخوص انحيوم دليوم نيروم تيوم زبازحو كن قدف قز تقرينياون سلازي خيلو ناب ناي انجليز باتزر دوم قوانقوا باتد ما صبح نقول دقوم خمهرولو زخيلو قوانقوا كيرنا اقلقلو جميرنا لنا زيانا مجمريا سنبت يعني را مزمران عير أخوهم من تخونو أو ينيرن أو 5 حن أو 5 ساعة فنينا جرنا يوم لومي زي أسئلة تريو وازن لهم لومي حجي أسئلة يامزي بزحات يوم نيروم هولويس ملؤ نيروم علتيو حجي زي أخن قبر خلنا جن حجز خندلينا خباخهم انتهياتي حجز كم تتريو
እዚ ናይ ግእዝ ቅዳሴን ናይ እንግሊሽ ቅዳሴን ብሓንሳ ኣይኸይድን ክኸውን ገሊኡ መዓልቲ እቲ ናይ እንግሊሽ ቀልጢፉ ክወዲ እዩ ገሊኡ መዓልቲ እዚ ናይ ግእዝ ቀልጢፉ ክወዲ እዩ እንታይ ደኣ ቀልጢፎም ዘይወዲኦም ሕጂ ከምዚ ናይ ሎሚ ኣብቲ ደገ ሰላም ሰዲኣይ ክህሉን እዩ ኣብቲ መእቶ ናይ ደገ ሰላም ሻህን ሕምባሻን ክንገብር ኢና ኣብኡ ተሓባበሩና ኢኹም እስካብቲ ቅዳሴ ብኡ ዘሎ ዝውዳእ ኣይንረብሾም ኢና ይቐኒየለይ ናይ ሳመር ትምህርቲ ጀሚርና ኣለና ምስገባ ብቐዳማይ ገይሮም ነይሮም ሎሚ ናይ መወዳእታ መዓልቲ እዮም ኢሎም ኣለዉ ሎሚ ሓውና ዶክተር ጽጋብ ተራኺብኩሞ ክትምስገቡ ትኽእሉ ኢኹም እዚኣ መዓልታዊ ካብ ጽባሕ ሶኒ ጀሚራ ካብ ሰዓት 9 ናይ ንኮ እስካብ ሰዓት 1 ናይ ምሸት እያ ሕጂ ቁርብ ሶምና ገይሩ እዚ ድማ ሓሙስ ነዚኦም ቆልዑ ካብ ሰዓት 7 እስካብ ሰዓት 8 ነዋልድ ካብ ሰዓት 8 እስካብ ሰዓት 9 ድማ ንኹሎም ወለዲ እውን ክትሕወሱ ትኽእሉ ኢኹም ኣብ ዙም ትምህርቲ ስለ ዘሎ ኣብኡ ድማ ክትሕወሱ ንዕድመኩም ኣለና ፅመፅ ዘላ ሰንበት ዓመታዊ ግራጁዌሽን ንገብረላ መዓልቲ እያ እንተዳ ዘይተመዝጊቦም እንተዳ ደቅኹም ዘይተመዝጊቦም ኮይኖም ጽጋብ you can click the slides a couple of times ሎሚ ምስ መምህር ኣበባ ኣብቲ ናይ ትምህርቲ ሰንበት ከይድኩም ክትምዝገቡ ትኽእሉ ኢኹም ስእሊ ናይቲ ቆልዓ ካበይ ግራጁዌት ከም ዝገበረን ናብ ኮሌጅ ዝኸይድ ተኾይኑ ኣበይ ናይ ኮሌጅ ከም ዝኸይድ ካብ ኮሌጅ ግራጁዌት ዝገበረ ተኾይኑ ድማ ብምንታይ ትምህርትን እንተዳ ስራሕ ኣቱ ኮይኑ ከመይ ዓይነት ስራሕ ኣቱ ከም ዘሎ ክትህቦም ንሓትት ንምንታይ ኢና እዚ ንሓትት ነቲኦም ካልኦት ቆልዑ ኣብነት ክኾኖም ነቲኦም ካልኦት ቆልዑ ጽቡቕ ምሳሌ ክኾንዎም ብኢና ንሓተኩም ዘለና እሞ መምህር ኣበባ ክትሓተኩም ኮላ ኢሜል ጌርኩም ቀልጢፍኩም ሰደዱላ ካብ ሰንበት ንግሆ ንጓይ ማለት እዩ መወዳእታ ኮዲንግ ዓርቢ ምሸት ጀሚሮም ኣለዉ ነዚኦም ሃይ ስኩል ዘለዉ ኮሌጅ ዝጀመሩ ከምቲ ሕጂ ዘላ ዓለም ኮዲንግ እንተዳ ዘይኽኢልካ ጠፊእኻ ኢኻ ንሕና እኳ ድሓን ግዜ ኢና ተማሂርና ሕጂ እንተዳ ደቅኹም ኮዲንግ ክመሃሩ ደልይዎም ኮይንኩም ካብ ገዝኦም ኮይኖም እዮም ዝመሃርዎ ብዙም እዮም ዝመሃርዎ ኣብዚኣ ከተመዝግብዎም ትኽእሉ ኢኹም ዓርቢ ሰዓት 7 እዮም ዝጅምሩ ይቐኒየለይ الرايمو مدبنا بصلات كنعصو كلنا حف نبل አድነኖ አርስቲክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ እግዚአብሔር ይባርከን ወይስሃለን እግዚኦ አድህን ህዝበከ ወባርክ ርእሰከ ራእየሙ ዋሉለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርእሰከ ራእየሙ ዋሉለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርእሰከ ራእየሙ ዋሉለ እስከ ለዓለም ወቀባ ለቤተክርስቲያንከ ቅድስ እንታጸይኳይ ዘብካ በደም ክቡር ለዋህድ ወልድከ እግዚእነ ወአምላክ መድኃኒነ ኢየሱስ ክርስቶስ ወፀዋይ ካድኩና ለነገሥት ለሕዝብ ቅዱስ ለመጻእክሙ ወለተጋባይክሙ ለጸለይክሙ ውስተ ዛቲ ቅድስት ቤተ ክርስቲያን ለበላይክሙ ስጋ ቅዱሰ ወለሰተይክሙ ደመ ክቡረ
يسري لكم ኃጢአተኩም በዛለፈ ይማርኩም ወዘይ መጽቆኩም በእንተ ሥጋው ሥጋ መለኮት በእንተ ደሙ ደም ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ላንጽት ወድንግልና ሥጋትም ለዓለመ ዓለም እግዚኦ መሐረነ ክርስቶስ መልአሰርተ ክልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልአሰርተ ክልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክም መንፈስከ እግዚአብሔር ይባርከን። تقبلنا ينصرنا عن خطايا كل الحاجات يغفرنا ورعاية زلاي وريرنا كنا نتقبلنا نهرت زملك نهرت قدسيتا نعا خلاتنا نسبال كابو واحدنا نابو بارسنا يسمرنا قدوس سبون كورم دعونا برويو سكران ساينا وهو تركنا بحال مسكن ليسوس كريستوس جياك نعكت نسيان سكران زمن فاسدو በሰላም ቅዱስ እግዚአብሔር አምላክና ከካብ አባይትና ሙፃና ናብዝና ቅዱሶታ ምእታውና ሰላም ገርካልና ኸሙ ካብዚ ምውፃና ነና ቤትና ምኻድና ድማ ኣምላኽና መገድና መገድሓን መገዲ ሰላም ግበረልና ብቕድሜና መሪሕኻ ድሕረና ኮኪብካ ብየማነ ጸጋምና ጋሪድካ ኣምላኽና ኩሉ ጉዕዞና ጉዕዞ ድሓን ግበረልና እቲ ኩሉ ካብ ለይቲ ክሳዕ ዛ ሰዓት እዚኣ ዝበፅሐ ድማ ኣምላኽና እስኻ ትኸብረሉ ንሕና ድማ ኣምላኽና ገጽካ ንሪእየሉ መወዳእታና ጽብቐሉ ግበረልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና እቲ ትብለና ክንገብር ተኣዘዝናዮ ክንፍጽም እዚ ዝቕረብ ዘሎ ቅዱስ ሥጋኻን ክቡር ደምካን ድማ ብዓይንና ክንሪኦ ዘይኮንና እንታይ ደኣ ክንበልዖ ክንሰትዮ ሥጋይ ዝበልዐ ደመይ ሰተ ምሳይ ክነብር እዩ ኣነ እውን ምስኡ ክነብር የልካ ናይ ተስፋ ቓል ሂብካ ንዓኻ እሞ ሥጋኻ በሊዕና ደምካ ሰቲና ኩልና ምሳኻ ክንነብር እስኻ ድማ ምስ ኩልና ክትነብር ፈቒድካ ልናኻ እሞ ንሕና ድማ ፍቐደኛታት ኮይና ክንርከብ ኣምላኽና ንስኻ ሓግዘና የርክበሉ እናበሉ ዓለም ዘርከበቶም ብሞድ ተጸውዑ ብዙሓት እዮም ኣምላኽና ንሕና ድማ ሞት እምበር ናይ ሕጂ እምበር ናይ ዳሕራይ ናይ ጽባሕ ኣይኮናን እታ መዓልቲ ምድሓን ሕጂ ኣኢልካ ንዓኻ እሞ ሕጂ ክንጥቀመልና ሕጂ ናትካ ክንኮነላ ሕጂ ድማ እግዚኣብሔር ኣምላኽና ትብለና ክንገብረላ ንስኻ ርድኣና ኣብቲ ንደኹማ ሓይሊ ኣብቲ ንጋገየ ድማ መንፈስ ቅዱስ ካሊእካ ትቁኑዕ መገዲ ትሕዘና ቅዱስ እግዚኣብሔር ኣምላኽና እዞም በዚ መዓልቲ ዝዘከርናዮም ብጸሎት ኩሎም ስዋዕትና ድማ ናይ ነፍሲ ዕረፍቲ ሃበልና በዚ ኩሎም ብንእስነቶም ጥዑም ከይረኣዮም ሓሊፎም ኣምላኽና እስኻ
ብንየ ጸብቐሎም ብብሩህ ገጽካ ተቐበሎም ንሕና ድማ ሰብ ሕድሪ ኢና እሞ ሕድርና ኸነጽንዕ ተፋቐርቲ ክንከውን ብሓድነት ክንነብር ደለይቲ ሰላም ክንከውን ክንከባበር ድማ እግዚኣብሔር ኣምላኽና ንስኻ ሓግዘና ብጸሎት ዘኪርናዮም ኣብ ፍቕሪ ተዘየሊና ኣብ ምፍልላይ ተሊና ካብ ነብስኻ ምዕሻው ሓሊፉ ካልእ ዝኸውን ኣይኮነን እሞ እግዚኣብሔር ኣምላኽና ሕድሮም ሕድሪ ፍቕሪ ሕድሮም ድማ ሕድሪ ምክብባር ሕድሮም ድማ ብሰላም ብሓድነት ክንነብር እሞ ነዚ ሕድሪ ዝኸነጽንዕ ኣምላኽና እቲ ናይ ጽልኢ ናይ ምፍልላይ ኣብ ውሽጥና ኣብ ሓዲሩ ዘሎ እግዚኣብሔር ኣምላኽና ካብ ውሽጥናን ካብ ሃገርናን ስጎጎልና ናይ ሰላም ናይ ሓድነት ናይ ፍቕሪ ዘመን ናይ ምትኽኻብ ኣምፃልና ጸጋ ዝኣብ ሄኖክ ብፁዕ ኣምላክ የማነ ብርሃን ጽጌሃና ኩሎም እግዚኣብሔር ኣምላኽና ናይ ነፍሲ ዕረፍቲ ሃበልና እቶም ዝሓመሙ ብጸሎት ዘክሩና ዝበሉና ኣስማቶም ተዋሂብና ዘሎ ነቶም ኣስማቶም ዘይብልና ድማ እስኻ ንኩሎም ትፈልጦም ኢኻ እማ ኣምላኽና ስለ ኩሎም ንፈልጦም ዘይንፈልጦም ንልምነካ ኣለና እዮ በረከተ ኣብ ወልደ ገብርኤል ኢያሱ ሃይለ ስላሴ ወለተ ልኡል ዮሴፍ ወለተ ትንሣኤ ወለተ እግዚ አርያማዊት ሩታ የማነ ብርሃን ቅድስት ሐና ላይከ ገብርኤል ፍሬ ወይን አጸደ ማርያም ክብራ እህተ ገብርኤል እግዚአብሔር ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን ዮሴፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወለ ዮሐንስ ወለተ ሚካኤል ምህረተ ስላሴ ሪተ ዮሐንስ ገብረ ኪዳን ወለተ ብርሃን ብርሃነ መስቀል ንኩሎም እግዚአብሔር አምላኽና ሕማሞም ፈውስ ስቃዮም አቅልል بعين محرت كات قمتهم كل لك كل تغيرها كل تجبرها كل دماء بالكايمو نعاها حلفنا نبكى لنا زصم دماء أملاخنا كابل مدن بحل وسينا بأمنا تملينا بمنفس قدس مرحنا خنصممو أبزا أمدري سلام هدعة بركة كنرخبلو أبسماي دماء مساغا متعرق كنرخبلو حق زنا إزي أما أخلاي بسراق نريو زلنا أمانغو إسرائيل أمانغو إيران دم እግዚአብሔር أملاخنا حاوز زنم زلو سباتي زبلع زلو هنصاي زفرس زلو أملاخنا كاب كينات دم مبر ماي قدحنيو مفراس مبر مهنات يلن موت مبر هيوت يلن أملاخنا نتوم كلهم እግዚአብሔር أملاخنا حايل لنا يلوم كل زبر زلو حيال مخان كاخفلتو لبنقوس أبقرنا أملاكهم حزموسنا الكاخمو نلبهم تنكيفكا تاينا نقبر زلنا يلوم ناب سلام ناب عرقي ناب تربيزاكم وصوبيابير أملاكنا حجونا حالفنا نبكى لنا سلا كله تمسجن كم تنهوريات المهار كايوم أبسمايات نبرابونا نابلنا نسوعك لنا سمكا سمايات نبرابونا سمكا يقدس من قصرات انتا فقارك أغمتا بسماي كم دمام دريخون نعلت مقبنا لما هبنا احنا نزودلنا بدلهم كم تحرقنا لهم بدلنا نعبسانا ندقلنا كابفاد عنا النمبر أفتنا يتتونا من قسن حايلن كبرن نزل عالمنا كايم أمين وقدت يا مريم بناي قدس جبريل ملاف سلامتا سلام لك الله بحلنا خر انقليخي الشقاقون انقليخي أديا غير سواوت ويتا سراوي سلام لك الله نسخي كوان السبرتيخي فركر سوم رغيو أملت أسقا يا بيهر مساخيو أوفستي دسي بالكي حتياتنا سريلنا نفتو ودرخي يسوس كريستوس من تانا محرات لمن لنا آمين